የሱስ ዓሪፉ ልበይ ብጎይታ ዓሪፉ ልበይ ብየሱስ ዓሪፉ ልበይ ብጎይታ ዓሪፉ ልበይ ብየሱስ ዓሪፉ መመሊሰ እብል ተመስገን መመሊሰ እብል ተባረኽ መመሊሰ መመሊሰ እብል ተመስገን መመሊሰ እብል ተባረኽ። ምስጋና ኣሎኒ ኣብ ልበይ፣ ምስጋና ኣሎኒ ኣብ ከናፍረይ፣ ምስጋና ኣሎኒ ኣብ ውሽጠይ፣ ዝስውኦ ንኣምላኸይ። ዕልልታ ኣሎኒ ኣብ ልበይ፣ ዕልልታ ኣሎኒ ኣብ ከናፍረይ፣ ዕልልታ ኣሎኒ ኣብ ውሽጠይ፣ ዕልልታ ዕልል ክብል ዕልል ዕልል ክብል ዕልል ዕልል ክብል ዕልል ዕልል ክብል ዕልል ንየሱስ ዕልል ክብል ዕልል ዕልል ክብል ዕልል ዕልል ዕልል። ሃሌሉያ። ዕልል ክብል ዕልል ዕልል ክብል ዕልል ዕልልታኹም ይስወሳኽ። ዕልል ክብል ዕልል እተውን ኣብ መቕደስ እግዚኣብሔር ዕልል ክብል ብሽብሸባ ዕልል ክብል ዕልል ናብ መቕደስ እግዚኣብሔር ዕልል ክብል ዕልል ዕልል ክብል ዕልል ሰይጣን እናሰምዐ ዕልል ክብል ዕልል ጸላእየይ እናረኣየ ዕልል ክብል ዕልል ዕልል ክብል ዕልል። ምስጋና ኣሎኒ ኣብ ልበይ፣ እልልታ ኣሎኒ ከናፍረይ፣ ምስጋና ኣሎኒ ኣብ ውሽጠይ፣ ዝስውኦ ዕልልታ፣ ዕልልታ ኣሎኒ ኣብ ልበይ፣ ዕልልታ ኣሎኒ ከናፍረይ፣ ዕልልታ ኣሎኒ ዝስውኦ ንኣምላኸይ። ሃሌሉያ፣ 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 ሃሌሉያ። መቕደስ እግዚኣብሔር ይኽበቦ። መቕደስ እግዚኣብሔር ይምላኣዮ። ሃሌሉያ። ክብሪ ይምላኣዮ፣ ኣምልኾ ይምላኣዮ፣ ውዳሴ ይምላኣዮ። ሃሌሉያ። ኣምላኽና ነጊሱ እዩ። ሃሌሉያ። የሱስና ንዘላለም ከቢሩ እዩ። ሃሌሉያ። ክብሪ ይግብኦ፣ ዕልልታ ይግብኦ፣ ምስጋና ይግብኦ፣ ውዳሴ ይግብኦ። ንሱ በይኑ ኣምላኽ ፈለጥኩ። ባህ ኢልዎ ውሽጠይ በቃ ዓሪፉ፣ በቃ ዓሪፉ። ካልእ ሰላም ክበና ኣይጽበን እየ፣ ካልእ ህይወት ክበና ኣይጽበን እየ። I already got the life of God. ሃሌሉያ። ናይ እግዚኣብሔር ህይወት፣ ናይ እግዚኣብሔር ሰላም፣ ናይ እግዚኣብሔር ዕረፍቲ ረኺበ እየ። ሃሌሉያ። ኣብ ሰማያዊ ስፍራ ተሰዊረ እየ፣ ብክርስቶስ ኢየሱስ ተባሪኸ እየ። ሃሌሉያ። ሓድሽ ፍጥረት ኮይነ እየ ኣብ ዙፋን። ሃሌሉያ። ምስ ክርስቶስ ተቐሚጠ እየ። ነፍሰይ ኣብ ክብሪ እያ ደላ ሕጂ። ሃሌሉያ። I'm not expecting, I'm already right there. ሃሌሉያ። ምስኡ ተባሪኸ እየ። ሃሌሉያ። ሃሌሉያ፣ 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 ሃሌሉያ። ኢየሱስ ክርስቶስ ሎሚ መዓልቲ ኸ እንታይ እዩ? ህያው እዩ ንሱ። ኣሜን። ሕጂ ኣብ ስራሕ እዩ ዘሎ። ሕጂ ህያው እዩ። ሃሌሉያ። በዓል መሓመድ መይቶም እዮም ኣብ መቓብር። በዓል ክርስትና። ሃሌሉያ። እዚ ንጉስ ኣምላኽና ንብሎ ዝተንስአ ሞት ስዒሩ ኣብ ዙፋኑ ዘሎ ጎይታ ግን ንሱ ህያው ኮይኑ ሕጂ እውን ኣብ ስራሕ እዩ ዘሎ። ሃሌሉያ። ስለዚ ተምልኽዮ ተምልኾ ኣምላኽ ህያው ዘሎ ኣምላኽ እዩ እምበር፣ ሃሌሉያ፣ ዝሰምዕ፣ ዝንቀሳቐስ፣ ብኽብሩ ዝግለጽ ኣምላኽ ኢኻ ተምልኽ። ሃሌሉያ፣ ሃሌሉያ። ጎይታ ኢየሱስ ጎይታ እዩ። ኣሜን። ሃሌሉያ። ቅድሚ ነዊሕ ዓመታት ይገብር፣ ናተይ ምስክርነት እየ ክነግረኩም። ገና ወዲ 12፣ ወዲ 13 ከለኹ ጎይታ ኢየሱስ ክርስቶስ ናብ ህይወተይ ዝመጻሉ ግዜ። ሃሌሉያ። ብህፃንነተይ እግዚኣብሔር ናብ ቤቱ ዝሰሓበኒ። ከባቢ 19 ዓመት ወይ ድማ ወዲ 18 ገለ ከባቢ ዕድመ ይኸውን። ጎይታ ኢየሱስ ክርስቶስ ተረዲእኒ ማለት እዩ። ካብ ብንእሽተይ እኳ ኣብ ቤተክርስትያን ንኦርቶዶክስ ተነበርኩ። ባይ ዘ ወይ ዲያቆን እየ ነይረ፣ ሕራይ ዶ ክትፈልጡ? ካብ ብንእሽተይ ኣብ ቤተ መቕደስ ነይረ። ጎይታ ኢየሱስ ክርስቶስ ብሓቂ ካብ ልበይ ዝተንከፈኒ ግዜ ግን ድሕሪኡ ጴንጤ ምዃነይ ጎይታ ኣቦይ ምስ ፈለጠ ኮፍ ኣቢሉ፣ "እዚ ሃይማኖት ተዘይገዲፍካዮ" ኢሉ ተቖጢዐኒ ማለት እዩ። ናይ መጨረሻ ቃል ዝነገርክዎ ቃል እየ ክነግረኩም። ምስ ኢየሱስ ዝበሃል ፍቕሪ ሒዝኒ እንታይ ክገብር ኢለ። I can't do anything. በቃ ኢየሱስ ዝበሃል ካልእ ቋንቋ ዋላ ከማን መግለጺ ከማን ስለ ዘይብለይ ከመይ ገይረ ከም ዝገልጸሉ ከማን ጽቡቕ ሰባኺ እኮ ኣይነበርኩን ቃል ኣምላኽ። ግን በቃ ምስ ኢየሱስ ክርስቶስ ሓንሳእ ፍቕሪ ተሒዝካ the rest of your life changes. ስጋ ሕጂ ናይ ክርስቶስ ፍቕሪ ሒዝኒ ከም ዘሎ ክምስክር እየ ሎማዓንቲ ዝዝምር ዘለኹ። እግዚኣብሔር ካብ ዝኾነ ይኹን ካብታ ናይ ክርስቶስ ኢየሱስ ፍቕሪ፣ ካብታ ፍቕሪ ክርስቶስ ዝፈልየና መን እዩ? ከመዮ ምእንታኻ ምሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ንቑጸር ኣለና ዝበለ ጳውሎስ፣ ጭንቀት ዶ እታ ፍቕሪ ናይ ክርስቶስ ከም ገመድ ስጋዕ ሕጂ ስለ ዝሰሓበትኒ ማለት እዩ። ኣብ ማእኸል ጭንቀት ድዩ ክፈለኒ ኣይከኣለን። መከራ ድዩ ክፈለኒ ኣይከኣለን። ጸበባ ድዩ ክፈለኒ ኣይከኣለን። ጥሜት ድዩ፣ ዕርቃን ድዩ፣ ፍርሂ ድዩ፣ ሰይፊ ድዩ፣ ሞት ድዩ ዝመጽእ ዘበለ ካብታ ናይ ክርስቶስ ኢየሱስ ፍቕሪ ዝፈልየና ከም ዘየለ ኣርጊጸ ኣለኹ እሞ፣ በዚ ኩሉ በቲ ዘፍቀረኒ ፍቕሪ ኣጸቢቐ ካብ ሰዓርቲ እናበለጽኩ ኣለኹ ብሰዓት። God help me this far. ሃሌሉያ። ስጋዕ ኣብዚ ሰዓት እዚ ብህይወት ኣለኹ። ስጋዕ ዝመውት ክዝምር እየ። ስጋዕ ዝመውት ክሰብኽ እየ። ስጋዕ ዝመውት ንእግዚኣብሔር ከገልግል እየ። ሃሌሉያ። ኢየሱስ ፍቕሪ እዩ ኣሕዋተይ። ሃሌሉያ። ኢየሱስ ፍቕሪ እዩ ስጋዕ ሕጂ ዘብክየኒ ዘሎ። ሃሌሉያ። ናይ ሓጎስ ፍቕሪ እግዚኣብሔር። ሃሌሉያ። ንሱ ፍቕሪ እዩ ስጋዕ ሕጂ እዚ ፍቕሪ እዚ መመሊሱ ይነድድ ኣሎ ኣብ ውሽጠይ። ሃሌሉያ። እዚ ፍቕሪ እዚ ሓዊ ዝኾነ ፍቕሪ ይነድድ ኣሎ ውሽጠይ። ሃሌሉያ። ከመይ ዓይነት ኣምላኽ እዩ እዚ ኣምላኽ እዚ? ከመይ ዓይነት ፍቕሪ ዘለዎ፣ ኣጋፐ ዝኾነ፣ ኮንዲሽን ደይሕዞ፣ ክወድቕ ዘለዓለኒ ፍቕሪ። ሃሌሉያ። ክደክም ዘተንስኣኒ፣ ተስፋ ክቖርጽ ሓድሽ ተስፋ ኣባይ ዝገጠመ ኣምላኽ፣ ሓድሽ መንፈሱ እናለቐቐ፣ ኣብ ዝደኸመን ዝሞተን ዝኣረገን ነገራተይ ህይወት እናዘረ ዘንብረኒ ኣምላኽ እግዚኣብሔር ሎሚ ክምስክረሉ። ሃሌሉያ። ሃሌሉያ። እዚ ኣምላኽ እዚ ህያው እዩ ኣባኻ ሎም መዓልቲ። እዚ ኣምላኽ እዚ ህያው እዩ ኣባኻ። እዚ ፍቕሪ እዚ ሓድሽ ፍቕሪ እዩ፣ ዘይኣርግ ፍቕሪ እዩ፣ ዘይልወጥ እዩ እዚ ኣምላኽ እዚ ሓወይ። ሃሌሉያ ሓፍተይ። ጎይታ ዘይተቐበልካ ኢየሱስ ክርስቶስ፣ እዚ ኣምላኽ እዚ ዘይገድፍ እዩ። ኣብ ምድረ በዳ ኣይገደፈንን፣ ኣብ ኩነታት፣ ኣብ ዓቐበት፣ ኣብ ቁልቁለት ዘይገድስ ፍቕሪ፣ ኮንዲሽን ዘይሕዞ። ሃሌሉያ። ልዕሊ ኩነታት ዘሳገረኒ፣ ልዕሊ ማዕበላት ጠጠው ዘበለኒ፣ ልዕሊ ዝኾነ ይኹን መጨነቒ፣ ልዕሊ ሕማማት ዝኾነ፣ ሃሌሉያ፣ ልዕሊ ዝኾነ ይኹን ጠጠው ዘበለኒ። ሃሌሉያ። ሓደ መዓልቲ መስኪረ ነይረ፣ ዶክተር ካንሰር ኣለካ ኢልኒ ነይሩ። ልዕሊ ካንሰር ዘንብር ኣምላኽ እዩ። ሃሌሉያ። እግዚኣብሔር ዘንብር ኣምላኽ እዩ። ህይወት ዘንበረኒ እግዚኣብሔር ክዝምረሉ እየ። ሃሌሉያ። ኣመስግንዎ እስከ ነዚ ኣምላኽ እዚ። የንብር እዩ እዚ ኣምላኽ እዚ። ብህይወት የንብር ኣምላኸይ። ሃሌሉያ። ኢየሱስ ጎይታ እዩ። ህያው እዩ ንሱ። ሃሌሉያ። ክብሪ ይግብኦ እዩ። ሃሌሉያ። ምስጋና ይግብኦ እዩ። ኣምልኾ ይግብኦ እዩ። ሃሌሉያ። ሃሌሉያ። ካብ ህላውነቱ ይወፅን እየ ካብዚ ኣምላኽ እዚ። ሃሌሉያ። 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 ኣምላኸይ ንስኻ እራብ ናብ ዓይኒ ማያት ከም እትናፍቕ ትናፍቕ ትጽማእ ኣምላኽ ኢኻ። ከመይ ገይረ፣ ከመይ ገይረ፣ ከመይ ገይረ፣ ከመይ ገይረ ክነብር ብዘይ ብኣኻ? ኦ፣ ከመይ ገይረ፣ ከመይ ገይረ፣ ከመይ ገይረ፣ ከመይ ገይረ፣ ከመይ ገይረ ክነብር ብዘይ ብኣኻ ኢየሱስ? ሃሌሉያ። ኣምላኸይ ንስኻ እራብ ናብ ዓይኒ ማያት ከም እትናፍቕ ትንፈቕ ትጽማእ ኢኻ። ከመይ ገይረ፣ ከመይ ገይረ፣ ከመይ ገይረ፣ ከመይ ገይረ ክነብር ብዘይ ብኣኹም? ሃሌሉያ፣ ሃሌሉያ። ሃሌሉያ። ኣብ ህላውነትካ ኣብ ህላውነትካ፣ ሃሌሉያ፣ ኣብ ህላውነትካ፣ ካብ ህላውነትካ ኣነስ ኣነስ መሪጸ ክነብር ኣብ ቤትካ። ሃሌሉያ። ኦ፣ ኣብ ህላውነትካ ኢየሱስ፣ ኣብ ህላውነትካ፣ ኣብ ህላውነትካ፣ ኣብ ህላውነትካ፣ ኦ፣ ኣነስ መሪጸ ክነብር ምሳኻ። ኢየሱስ እኹል እኳ ኣሕዋተይ፣ እዚ ኣምላኽ እዚ እኹል እዩ። ሃሌሉያ። God is enough. ሃሌሉያ። His grace is sufficient. ሃሌሉያ። ኣብ ህላውነትካ ኩሉ ኣሎ። ኣይረኤኹን ኣነ ዘይምለስ ሕቶ። ኣብ ህላውነትካ ኩሉ ኣሎ። ነቲ ድኹም ሓያል፣ ነቲ ድኹም ሓያል ሰራዊት ብርቱዕ ሰራዊት ዝገብር ኣምላኽ እዩ። ሃሌሉያ፣ ሃሌሉያ። ኣብ ህላውነትካ ኩሉ ኣሎ። ነቲ ድኹም ሓያል ሰራዊት ትገብሮ። ኣብ ህላውነትካ ኩሉ ኣይረኤኹን ኣነ ዘይምለስ ሕቶ። ኣይረኤኹን ኣነስ ዘይምለስ ሕቶ። ስለዚ ኣብ ህላውነትካ ኣብ ህላውነትካ፣ ኣብ ህላውነትካ፣ ኣብ ህላውነትካ ኣነ መሪጸ ኣነ መሪጸ ክነብር ኣብ ቤትካ። እስከ ኣእዳውኩም ኣልዒልኩም ባርኾ ነዚ ጎይታ። ሃሌሉያ። ሃሌሉያ። ኣይኹነላ ነፍሰይ ብዘይ ብኣኻ፣ ኣይኹነላ ወፂኣ ካብ ቀጽርኻ፣ ኣይኹነላ ምእታው ከይደለየት ገጽካ። ሃሌሉያ። ኣይኹነላ ነፍሰይ ብዘይ ብኣኻ፣ ኣይኹነላ ነፍሰይ ወፂኣ ካብ ቀጽርኻ፣ ኣይኹነላ ነፍሰይ ምና ከይደለየት ገጽካ፣ ከይደለየት ገጽካ ምንባር ኣይኹነላ እግዚኣብሔር ኣምላኽ። ስለዚ ኣብ ህላውነትካ፣ ኣብ ህላውነትካ፣ ኣብ ህላውነትካ፣ ኣብ ህላውነትካ ኣነስ መሪጸ ክነብር ምስኹ። ሃሌሉያ፣ ሃሌሉያ። ሃሌሉያ። እስከ ኣእዳውና ኣልዒልና ነዚ ህያው ህልውና እግዚኣብሔር። ሃሌሉያ። ኦ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሃሌሉያ። ከናፍርኩም ክትከፍቱ ግዜ ክበኩም እዩ። ሃሌሉያ። ምስ መንፈስ እግዚኣብሔር ኮኔክት ክትኮኑ። ሃሌሉያ። ቃል ኣውፅኻ ውሽጥኹም። ሃሌሉያ። ኣውጅዎ ነዚ ኣምላኽ እዚ። ኦ፣ ኣነ ከም እራብ እየ እስከ በልዎ፣ ከም እራብ፣ እራብ ናብ ዓይኒ ማያት ከም እትናፍቕ ነፍሰይ ንዓኻ ትጸምእ ኣላ ጎይታ። ህላውነትካ ትጸምእ ኣላ፣ ክብርኻ ትጸምእ ኣላ እግዚኣብሔር። ካብ ቅድሚ ሕጂ ዝተለማመድኮ ንላዕሊ ክብርኻ ሎሚ መዓልቲ ክትንክፈኒ ደሊ ኣለኹ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። ኣምላኸይ ንስኻ እራብ ናብ ዓይኒ ማያት ከም እትናፍቕ ትንፈቕ ትጽማእ ኢኻ። ከመይ ገይረ፣ ከመይ ገይረ፣ ከመይ ገይረ ክነብር ብዘይ ብኣኻ። ሃሌሉያ፣ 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 ሃሌሉያ። ኦ፣ የድልየኒ ኣሎ ቅዱስ መንፈስካ። ደሌ ኣለኹ ክምላእ ብኣኻ። ልበይ እናፍቕ ንገጽካ። ይጸምእ ኣሎ ንህላውነትካ። ጥራይ ንህላውነትካ። ጥራይ ንህላውነትካ። ኢየሱስ ንህላውነትካ፣ ህላውነትካ፣ ህላውነትካ፣ ህላውነትካ። ሃሌሉያ፣ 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 ሃሌሉያ። ህላውነትካ፣ ህላውነትካ ኣብዚ ቦታ እዚ። ሃሌሉያ። ህላውነትካ ንዓና ኣገዳሲ እዩ እግዚኣብሔር። ሃሌሉያ፣ ሃሌሉያ። ሎሚ መዓልቲ እግዚኣብሔር ጎይታ ሰራዊት ሆይ፣ ምስ መንፈስካ ፍሉይ ዝኾነ ምትንኻፍ ስለ ዝኾነልና፣ ፍሉይ ዝኾነ ምትንኻፍ፣ ፍሉይ ዝኾነ፣ ሃሌሉያ፣ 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 ሃሌሉያ። መንፈስ ቅዱስ፣ ሃሌሉያ። ኦ፣ ኣምላኸይ ንስኻ እራብ ናብ ዓይኒ ማያት ከም እትናፍቕ ትንፈቕ ትጽማእ ኢኻ። ከመይ ገይረ፣ ከመይ ገይረ፣ ከመይ ገይረ ክነብር ብዘይ ብኣኻ። ኦ፣ ሃሌሉያ፣ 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 ሃሌሉያ። ውሕጅ መንፈስ ቅዱስ፣ ሃሌሉያ፣ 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 ሃሌሉያ። ዝውሕዝ ናይ እግዚኣብሔር፣ ሃሌሉያ፣ ካብ ከብድና ዝነትዕ፣ ሃሌሉያ፣ ፍሉይ መንፈስ፣ ፍሉይ መንፈስ፣ ፍሉይ መንፈስ። ሃሌሉያ፣ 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 ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ እግዚኣብሔር፣ ሃሌሉያ። በርባዕተ ኩርናዓት ዝነፍስ ናይ እግዚኣብሔር ሓዊ ኣብዚ ቦታ ኣሎ። ሃሌሉያ፣ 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 ሃሌሉያ። ብጸጉርኹም ሓሊፉ ኩለንተናኹም ዝመልእ ናይ እግዚኣብሔር ክብሪ ሕጂ ደመና መንፈስ ቅዱስ በዚ ሰዓት እዚ ነዚ ቦታ እዚ፣ ሃሌሉያ፣ መልኦ በኢየሱስ ክርስቶስ ስም፣ መልኦ በዚ ሰዓት እዚ፣ መልኦ በኢየሱስ ክርስቶስ ስም። ናይ እግዚኣብሔር ደመና፣ ሃሌሉያ፣ ናይ እግዚኣብሔር ሓዊ፣ ናይ እግዚኣብሔር መንፈስ፣ ሃሌሉያ፣ ሃሌሉያ። ዝሓመመ ዝፈትሕ፣ ሃሌሉያ፣ ሰንሰለት ዝምንጥስ፣ ኩነታት ዝልውጥ፣ ሃሌሉያ። ጉዳይካ ሎሚ መዓልቲ መዝገብካ ተኸፊቱ እዩ፣ ሃሌሉያ። ብእግዚኣብሔር ተሓሲቡ፣ ሃሌሉያ። ዝተመሰቃቀለ ሕቶ ዝኾነ ሎሚ መዓልቲ መልሲ ካብ መንፈስ ቅዱስ፣ ሃሌሉያ፣ ሃሌሉያ፣ ሃሌሉያ። ታሪኽ ዝልውጥ ክብሪ እግዚኣብሔር መጺኡ ኣሎ ኣብዚ ቦታ እዚ። ሃሌሉያ። ታሪኽ ዝልውጥ፣ ታሪኽ ዝልውጥ፣ ታሪኽ ዝልውጥ። ሃሌሉያ። ታሪኽ ዝልውጥ፣ ዝተቐብረ ዝጨነወ ኣልኣዛር ህይወት ዝዘርኣሉ፣ ህይወት ዝዘርኣሉ ክብሪ እግዚኣብሔር ኣብዚ ኣሎ፣ ኣብዚ ቦታ እዚ ኣሎ። ሃሌሉያ። ህይወት ዝዘርእ፣ ህይወት ዝዘርእ፣ ህይወት ዝዘርእ፣ ህይወት ዝዘርእ፣ ህይወት ዝዘርእ ናይ እግዚኣብሔር ክብሪ፣ ናይ እግዚኣብሔር ደመና። ሃሌሉያ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ሃሌሉያ። ሕማም ዘበለ፣ ሕማም ዘበለ፣ ሕማም ዘበለ ዝምንቁስ፣ ዝምንቁስ ካብ ስሩ። ንዘለኣለም ሓሚምካ ከይትተርፊ፣ ንዘለኣለም ሓሚምካ ከይትተርፍ፣ ሓንሳእ ንዘለኣለም ፈውሲ ዝገብር፣ ሓንሳእ ንዘለኣለም ዝምንቁስ። ሃሌሉያ። ሓንሳእ ንዘለኣለም። ሃሌሉያ። በኢየሱስ ክርስቶስ ሽም፣ ብሽም የሱስ፣ ብሽም የሱስ፣ ብሽም የሱስ። Right now። ሃሌሉያ። ብሽም የሱስ። ሃሌሉያ። ካብ ልዕሌኻ ዝምንቁስ፣ ከምቲ ንዓይ ዝፈወሰ ኣምላኽ ዝፍውስ ናይ እግዚኣብሔር ሓይሊ ብሽም የሱስ ኣብ ልዕሌኻ ኣሎ ሕጂ። ኣብ ልዕሌኺ ኣሎ ብኢየሱስ ክርስቶስ ስም። ሃሌሉያ። ዝልውጥ ናይ እግዚኣብሔር ክብሪ ኣብዚ ቦታ እዚ ኣሎ። ሓድሽ ነገር ዝገብር፣ ተኣምራት ዝገብር። ሃሌሉያ። ንቓሉ ብተኣምራት፣ ሃሌሉያ፣ ዘጽንዕ፣ ንቓሉ ብትምህርቲ ዘጽንዕ እግዚኣብሔር ኣብዚ ቦታ እዚ ኣሎ። ሃሌሉያ። ሃሌሉያ። ንዝኣምን ይከኣሎ እዩ። ሃሌሉያ። ንዝኣምን ይከኣሎ ይብል ኣለኹ። ንዝኣምን ይከኣሎ እዩ በዚ ሰዓት እዚ። ሃሌሉያ። ፈውሲ፣ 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 ፈውሲ። ነገራትካ መይቱ ዝጸንሐ ህይወት ዘሪእሉ ኣሎ። ሃሌሉያ። ህይወት፣ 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 ብህይወት ክነብር እዩ። ሃሌሉያ። ኣይክትመውትን ኢኻ፣ ብህይወት ክትነብር ኢኻ። ኣይክትመውትን ኢኻ። ሃሌሉያ። I experience this። ሃሌሉያ። ሳሙኤል ኣይክመውትን እዩ፣ ብህይወት ክነብር እዩ። ናይ እግዚኣብሔር ክብሪ ከዘንቱ እዩ። ኣይክትሞትን ኢኺ፣ ክብሪ እግዚኣብሔር ከተዘንቱ ኢኺ። ሃሌሉያ። ናይ እግዚኣብሔር ክብሪ ከተዘንቱ ኢኻ። ወንጌል ገና ከተብጽሒ ኢኻ። ሃሌሉያ። ኦ፣ ሃሌሉያ፣ ሃሌሉያ። ፈውሲ ኣብዚ ቦታ እዚ ኮነ፣ ኮነ፣ ናይ እግዚኣብሔር ሓይሊ ኮነ፣ ምንቅስቃሳት ኮነ። ሃሌሉያ። ኮነ ብኢየሱስ ክርስቶስ ሽም። ሃሌሉያ። ከም ዝመጻኻዮ ኣይክትምለስን ኢኻ። ዝጎበጠ ቀኒዑ ኣሎ በዚ ሰዓት እዚ። ዝጎበጠ ነገራት ቀኒዑ ኣሎ። ሃሌሉያ። ካብቲ ክብሪ ዝተላዕለ። ሃሌሉያ። ካብቲ ክብሪ ዝተላዕለ ሕጂ ፈውሲ ኮይኑ። ሃሌሉያ። ቅንዕ፣ ቅንዕ፣ ቅንዕ ኢልካ ኣለኻ። ሃሌሉያ። ቅንዕ ኢልካ ኣለኻ። ሃሌሉያ። ቀኒዕኺ ኣለኺ። ሃሌሉያ። ሓዘን ዝነበረ ዕልልታ ኮይኑ ኣሎ ኣብዚ ቦታ እዚ። ዕልልታ ኮይኑ ኣሎ ቤትኪ። ዕልልታ ኮይኑ ኣሎ ኣብ ቤትካ። ሃሌሉያ። ንወለዶ ዝኸውን በረኸት ኣብ ቤትካ ክርከብ እዩ። ሃሌሉያ። ንወለዶ ዝኾነ ፈውሲ ኣብ ቤትካ ክርከብ እዩ። ንወለዶ ዝኸውን ዕረፍቲ ኣብ ቤትካ ክርከብ እዩ። ሃሌሉያ። ንወለዶ ዝኸውን ወንጌል ኣባኻ ክርከብ እዩ። ኣብ ውሽጥኻ ክርከብ እዩ። ሃሌሉያ። ንወለዶ ዝኸውን ፈውሲ ኣባኻ ክፍልፍል እዩ። ክፍልፍል እዩ ሕጂ። ክፍልፍል እዩ በኢየሱስ ክርስቶስ ስም። ክፍልፍል እዩ ካብ ከናፍርኪ። ክፍልፍል እዩ ካብ ውሽጥኻ። ሃሌሉያ። ሃሌሉያ፣ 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 ሃሌሉያ። ንኸንቱ ኣይኮንካን ኣብዚ ከተማ ዘለኻ። ሃሌሉያ። ኣብ ምድሪ ሰብ ንኸንቱ ኣይመጽእን እዩ። ንሓደ ፐርፐዝ ኢኻ ዘለኻ ኣብ ምድሪ፣ ኣብ ምድሪ። ካናዳ ኹን፣ ቻይና ኹን፣ ኣፍሪቃ ኹን፣ ንዓላማ ኣብዚ ምድሪ ኣለኻ። ሃሌሉያ። ሃሌሉያ፣ ሃሌሉያ። ናይ እግዚኣብሔር ዓላማ ኣብ ህይወትኪ ክግለጽ እዩ። ሃሌሉያ። ሃሌሉያ። ክጽሊ እየ ብኢየሱስ ክርስቶስ ስም። ናይ እግዚኣብሔር ማኒፌስቴሽን ኣብ ህይወትኩም ክመጽእ። ገሊኦም ነቢያት፣ ገሊኦም ሃዋርያት ክለዓሉ ኣብዚ ቦታ እዚ። ዶክተራት ክለዓሉ፣ ኢንጂነራት ክለዓሉ። ንምድሪ ናብ ሰሜን ብወንጌላውነት ዝብል ዝኸዱ፣ ብሚሽነሪ ናብ ምዕራብ፣ ናብ ምስራቕ ዝውንጨፉ ዝለዓሉ ኣብዚ ቦታ እዚ ብኢየሱስ ክርስቶስ ስም ምግላጽ ይኹን። ሃሌሉያ። Be manifested in the name of Jesus Christ። በኢየሱስ ክርስቶስ ስም ኣባኻ ዘሎ ጸጋታት ይፈታሕ፣ ይፈታሕ በኢየሱስ ክርስቶስ ስም ይፈታሕ እብል ኣለኹ። ብሽም የሱስ ይፈታሕ፣ ብሽም የሱስ ይፈታሕ፣ ብሽም የሱስ ሎማዓንቲ ይፈታሕ፣ ብሽም የሱስ ይፈታሕ፣ ብሽም የሱስ ይፈታሕ፣ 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 ይፈታሕ ብኢየሱስ ክርስቶስ ስም፣ ይፈታሕ ብኢየሱስ ክርስቶስ ሽም። ሃሌሉያ፣ ሃሌሉያ። ሃሌሉያ። ኣብ በዓል ነቢያት ኣብ ሃዋርያት ጠጠው ኣይበለን እዚ ሓዊ እዚ። እዚ ሓዊ እዚ ኣብ በዓል ነቢያት ኣብ ሃዋርያት ጠጠው ኣይበለን። ኣባኺ ይሰርሕ ኣሎ ሕጂ። ሃሌሉያ። ኣባኻ ይሰርሕ ኣሎ። ሃሌሉያ። ኣባኺ ሕጂ ይሰርሕ ኣሎ። ሃሌሉያ። ናይ እግዚኣብሔር መንፈስ ሕጂ ይሰርሕ ኣሎ። I release it in the name of Jesus። ሃሌሉያ። ኣብ ህይወትካ በዚ ሰዓት እዚ ዝነድድ ናይ እግዚኣብሔር ሓዊ ብሓድሽ ቋንቋ፣ ብሓድሽ ልሳን፣ ብሓድሽ እምነት፣ ብሓድሽ ጥበብ፣ ብሓድሽ ሓይሊ ካብ ውሽጥኻ ይውጻእ። ብሽም የሱስ ሕጂ ክወጽእ እዩ። ሃሌሉያ። ውጻእ በኢየሱስ። በኢየሱስ ክርስቶስ ስም ሕጂ። ይውፃእ ካብ ውሽጥኹም በኢየሱስ ክርስቶስ ስም። ንብዙሓት ዝረኣይ ብርሃን ይገለጽ በኢየሱስ ክርስቶስ ስም። ሃሌሉያ። ድምፅኹም ይሰማዕ እስከ። ኢየሱስ ጎይታ እዩ። ሃሌሉያ። ድምፅኹም ይሰማዕ፣ ይሰማዕ በኢየሱስ ክርስቶስ ስም። ኣብ ስፍራ ጠንቆልቲ ይሰማዕ፣ ኣብ ስፍራ መናፍስቲ ይሰማዕ፣ ይሰማዕ። ብኽብሪ ክትግለጽ ኢኻ። ብዓወት ትግለጽሉ ዘመን እዩ። በኢየሱስ ክርስቶስ ስም ይሰማዕ፣ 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 ይሰማዕ። ኣብ ድምፂ፣ ሃሌሉያ፣ ኣብ ስፍራ ህያዋን ድምፂ ይስማዕ። ናይ እልልታ ድምፂ ይስማዕ። ናይ ምስጋና ድምፂ ይስማዕ። ኣብ ስፍራ ምዉታት ምስጋና ኣይስማዕን እዩ። ኣብ ስፍራ ምዉታት እልልታ ኣይስማዕን እዩ። ኣብዚ ቦታ እዚ ግን እልልታ ይስማዕ። ኣብዚ ቦታ እዚ ግን ምስጋና ይስማዕ። ኣብዚ ቦታ እዚ ወቓዕታ ይስማዕ። ሃሌሉያ፣ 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 ሃሌሉያ። ካብ ዝመጻኹዮ ኣይክምለስን እየ በሉ። ሃሌሉያ። ከም ዝመጻኽዎ ኣይክምለስን እየ፣ ከም ዝመጻኽዎ ኣይክምለስን እየ፣ ከም ዝመጻኽዎ ኣይክምለስን እየ፣ ከም ዝመጻኽዮ ኣይክምለስን እየ፣ ከም ዝመጻኽዮ ኣይክትምለስን ኢኻ። ሃሌሉያ። ኢድ እግዚኣብሔር ኣብዚ ቦታ እዚ ኣላ፣ ኢድ እግዚኣብሔር ኣብዚ ቦታ እዚ ኣላ። ሃሌሉያ። ከም ዝመጻኽዎ ኣይክምለስን እየ፣ ክትቀንዕ፣ ቅንዕ፣ ቅንዕ ክትብል ኢኻ። ሃሌሉያ። ኣብ ውሽጥኻ ዘሎ ናይ እግዚኣብሔር ቅብኣት ክወጽእ እዩ፣ ክፈስስ እዩ፣ ጸጋታት ከንጀርብብ እዩ። ሃሌሉያ። ሃሌሉያ። ብማእሰር ሰላም ጌርኩም ክትሕልውዎ ተጋደሉ። ከምቲ ብሓንቲ ተስፋ ጽውዓኹም እተጸዋዕኩም ድማ፣ ሓደ ስጋን ሓደ መንፈስን ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። እቲ ልዕሊ ኩሉን ብኩሉን ኣብ ኩሉን ዘሎ ሓደ ኣምላኽን ኣቦ ኩሉን ንሱ እዩ ይብል። እስኪ ንጸሊ። እግዚኣብሔር ይመስገን። ጎይታ ኸኣ እስኪ በዚ ረፍዲ እዚ ክዛረበና። እግዚኣብሔር ንህዝቡ ኣኪቡ ብኸንቱ ኣይሰድድን እዩ እሞ፣ እስኪ እቲ ስጉምቲ ሰብ ዘቃንዕ እግዚኣብሔር፣ ስጉምትና ኣቃኒዑ ናብ ቤቱ ዘምጽኣና ኣምላኽ፣ እስኪ በዛ ሰዓት እዚኣ ኸኣ ክዛረበና። ብላይቭ ስትሪም ትከታተሉና ዘለኹም ቅዱሳን እውን ኣምላኽ ዝተመስገነ ይኹን። በዛ ሰዓት እዚኣ እስኪ ጸልዩ። እግዚኣብሔር ንልብኹም ክዛረብ። ኣምላኽ ዝተመስገነ ይኹን። ሃሌሉያ፣ ሃሌሉያ። ከም እግዚኣብሔር ዝበለ የለን። ከም እግዚኣብሔር ዝበለ መዕረፊ፣ ከም እግዚኣብሔር ዝበለ ሰላም፣ ከም እግዚኣብሔር ዝበለ ቅሳነት የለን። ንሱ እዩ ዘጉየና ናብኡ። ንሱ እዩ ደጋጊምና ሽሙ ክንጽውዕ ዝገበረና። ብዘይብኡ ኣይኮነልናን እዩ። ሃሌሉያ። ትርጉም ምንባርና ንሱ እዩ። ከምቲ ኢራብ ናብ ዓይኒ ማያት ከም ትናፍቕ፣ ከምኡ ኸዓ ነፍሰይን ስጋይን እግዚኣብሔር ይጸምእ ኣሎ ዝተባህለ ኣምላኽ ዝተመስገነ ይኹን። ነፍስና ንዕኡ ትጸምእ፣ ነፍስና ንዕኡ ትናፍቕ። ሃሌሉያ። ቅዱስን ዘለዓለማውን ዝኾንካ እግዚኣብሔር ኣምላኽ ጎይታ ብኢየሱስ ስም ነመስግነካ ኣለና። ንዓኻ ከነመስግን ኢና ተፈጢርና፣ ንዓኻ ከነመስግን ኢና በቲ ክቡር ደም ተዓዲግና። እግዚኣብሔር ኣምላኽ እንሆ ኸዓ ብምስጋና ውሬታ ንመልስ ኣለና። ይግባኣካ ስለ ዝኾነ እግዚኣብሔር ኣምላኽ ስለ ዝኾንካ፣ ፈጣሪ ስለ ዝኾንካ፣ ጓሳ ነፍሳትና ስለ ዝኾንካ፣ ክትምለኽ ይግባኣካ እዩ፣ ክትውደስ ይግባኣካ እዩ፣ ክትምስገን ይግባኣካ እዩ፣ ስግደት ይግባኣካ እዩ። እግዚኣብሔር ክብሪ ኩሉ ንዓኻ ይኹን ንብል ኣለና። እግዚኣብሔር ኣምላኽ በዛ ንግሆ እዚኣ ኸዓ እኒኦ ኣብ ቅድሜኻ ኣለና። እግዚኣብሔር ብቓልካ ጌርካ ንልብና ክትዛረብ፣ ናይ ኣተሓሳስባ ለውጢ ዘምጽእ፣ ናይ ኣካይዳ ለውጢ ዘምጽእ እግዚኣብሔር ኣምላኽ ኣብቲ ዘለና ወሲኽና ክንወጽእ፣ ወሲኽና ክንምለስ፣ ብዝበለጸ ክንፈርሓካ፣ ብዝበለጸ ናብ ምእዛዝ ገጹ ዝመርሓና ቃልካ እግዚኣብሔር ንስኻ ክትዛረበና፣ መንፈስ ቅዱስ ንልቢ ነፍሲ ወከፍ ንስኻ ክትዛረብ። እዚ መድረኽ ናትካ እዩ፣ እዚ ህዝቢ ናትካ እዩ፣ እቲ ቃል ናትካ እዩ። ንቓልካ ትተግህ እግዚኣብሔር ህያው ኢኻ። በዛ ሰዓት እዚኣ ኸዓ ንስኻ ተዛረበና ንብል ኣለና። ኣቦ ስለ ዝሰማዕካና ተመስገን። ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። ሓርነትና ዘይፈቱ፣ ቃልካ ጽን ኢልና ክንሰምዕን ከነስተውዕልን ዘይደሊ ክፉእ ብጎይታ ብኢየሱስ ስም ንቃወሞ ኣለና። ብጎይታ ብኢየሱስ ስም ተኣሲሩ ዝረሓቐ ይኹን። እግዚኣብሔር ብሓዊ መንፈስካ ቁጸረና። ክብሪ ኩሉ ንዓኻ ይኹን፣ በተፍቅሮ ወድኻ ብኢየሱስ ስም። ኣሜን። ኣምላኽ ዝተመስገነ ይኹን። ኣብ ዝረኣናዮ ክፍሊ ሃዋርያ ጳውሎስ ንሰብ ኤፌሶን ካብ ምዕራፍ 1 ጀሚሩ ክሳብ ምዕራፍ 3 መሰረታዊ መምርሒ ክርስትና እንታይ ምዃኑ ይነግሮም። ካብ ምዕራፍ 4 ክሳብ ምዕራፍ 6 ኸዓ ከመይ ክነብሩ ክርስትና ወይ እውን ናይ ክርስትና ናብራ ከመይ ክነብሩ ከም ዝግብኦም ከኣ ኣጽርዩ ይዛረቦም፣ ብዛዕባ እተፈላለየ ኣርእስቲ ማለት እዩ። እንታይ ኢሉ ይጅምር? ንጽውዓኹም ብቑዓት ኮይንኩም ክትመላለሱ ወይ ክትነብሩ ይብል እሞ፣ እቲ ንጽውዕኦም ብቑዓት ዝገብሮም ነገራት ከኣ ቀጺሉ ይምህሮም። ኣብ ንሓድሕዶም ብዛዕባ ክህሉ ዝግባእ ርክብ፣ ከመይ ብምሕረት፣ ብይቕሬታ፣ ብፍቕሪ ክመላለሱ ከም ዝግብኦም፣ ኣንደበቶም ክሳዕ ክንደይ ክገትኡ፣ ክገዝኡ ከም ዝግብኦም፣ እንደገና ኣብ ሓዳር ምስ ደቆም ከመይ ክነብሩ ከም ዝግብኦም፣ ጉዙኣትን ገዛእትን ከመይ ክመላለሱ ከም ዝግብኦም፣ ኣብ መንፈሳዊ ውግእ ከመይ ክዕጠቑ ከም ዝግብኦም ዝርዝር ነገራት ይነግሮም። ኣምላኽ ዝተመስገነ ይኹን። እስኪ ኣርእስትና፣ ንጽዋዕኻ ንበር፣ ንጽዋዕኺ ንበሪ፣ ንጽዋዕና ንንበር ዝብል እዩ። ኣምላኽ ዝተመስገነ ይኹን። እስኪ ጽዋዓ እግዚኣብሔር ኩሉ ሳዕ ምስ ጸውዐ፣ ብዙሕ ግዜ ጸገም ዝፍጠር ኣብቲ ጽውዕ እዩ፣ ኣብቲ ዝጽዋዕ እዩ። እቲ ጽዋዕ ዝህቦ ግብረ መልሲ እዩ ጸገም ዝፈጥር። ብወገን እግዚኣብሔር፣ እግዚኣብሔር ብጻውዒቱ ኣይጠዓሰን እዩ፣ ተጣዒሱ ይፈልጥን እዩ እግዚኣብሔር። ክብሪ ንስሙ ይኹን። ኣምላኽ ይመስገን። ኣብ ብሉይ ኪዳን ንእስራኤል ከም ዝጸውዐ ቃል ኣምላኽ ነግረና። ታሪኽ ኩሉ ኸኣ ነግረና ብሉይ ኪዳን። እግዚኣብሔር ንእስራኤል ክሓሪ ክጽውዕ ከሎ፣ ዝጸውዓሉ ምኽንያት ከኣ ኣብ መንጎ ህዛብ ኮይና ንእግዚኣብሔር ትገልጽ፣ ብርሃን ትኸውን፣ ህያው ዝኾነ ኣምላኽ፣ ፍሉይ ዝኾነ ባህርያት ዘለዎ፣ ዝዛረብ፣ ዝሰምዕ፣ ዝመርሕ፣ ዝናቢ ኣምላኽ ከም ዘሎ ከተርኢ ዘድሕን ኣምላኽ፣ ህያው ኣምላኽ ከም ዘሎ ከተርኢ እግዚኣብሔር ንእስራኤል ጸዊዕዋ፣ ንጽውዓኣ ግን ብቕዕቲ ኮይና ኣይተረፈትን። እግዚኣብሔር ከኣ ኣሕሊፉ ሂብዋ። ኣብ ሓድሽ ኪዳን ከኣ እግዚኣብሔር ንቤተ ክርስቲያን ከኣ ክጽውዕ ከሎ ንርኢ። ቤተ ክርስቲያን በቲ ናይ ግሪክ ቃል ኤክሌሽያ እዩ ዝብል። እቲ ኤክሌሽያ ማለት ከኣ ከምዚ ንናይ ሓባር ዓላማ ዝተጸውዑ ወይ ብሓባር ዝተጸውዑ ማለት እዩ እቲ ቃል። ወይ እውን ተጸዊዖም ዝወጹ ማለት እዩ እቲ ቃል። ስለዚ ብሓባር እግዚኣብሔር ብሃገር ደረጃ ይጽውዕ፣ ኣብ ሓድሽ ኪዳን ከኣ እግዚኣብሔር ንማሕበር ይጽውዕ። ማሕበር ይጽውዕ ክንብል ከለና በብውልቂ እቲ ጻውዒት በብውልቂ ኮይኑ ግን ናብቲ ማሕበር ከኣ ክፍሊ ናይቲ ኣካል ከኣ ኸውን ሰብ። ካብኡ ዝሓለፈ ከኣ እግዚኣብሔር ከኣ ብጸጋ ነገልግሎት ከኣ ይጽውዕ ፈልዩ። ከምቲ ሃዋርያ ጳውሎስ ኣብ ገላትያ 1:1 ናተይ ጽውዓ ኢሉ ካብ ሰብ ወይ ብሰብ ኣይኮነን። ናተይ ሃዋርያነት ካብ ሰብ ወይ ብሰብ ኣይኮነን፣ ብክርስቶስ የሱስ እዩ ይብል። እግዚኣብሔር ዝተመስገነ ይኹን። ኣብ ዝተፈላለየ ቦታ ክንርኢ ከለና እግዚኣብሔር ዝጸውዖም፣ እግዚኣብሔር ከኣ ጸጋ ዝሃቦም ሰባት ከኣ በቲ ጸጋ እሙናት ኮይኖም ከኣ ክዓዩ ንርኢ። ከምዚ ሓውና ሳሚ ዕድመይ ሙሉእ ክዝምረሉ እየ፣ ዕድመይ ሙሉእ ቀሊል ምእማን ኣይኮነን። እግዚኣብሔር እቲ ዝበልካዮ የጽንዓልካ ሳሚ፣ ጸጋ የብዝሓልካ። ኣምላኽ ዝተመስገነ ይኹን። ሰብ ይውስን፣ ዘጽንዕ ግን እግዚኣብሔር እዩ። ሰብ ብሓይሉ ኣይስዕርን እዩ። ኣምላኽ ዝተመስገነ ይኹን። እሞ ኣብዚ ጽውዓ እንተልዩ፣ ጽውዓ እንተልዩ፣ ጽውዓት ከኣ ኣለዉ ማለት እዩ። ጸዋዒ እባ፣ ሶሪ፣ ጽውዓ እንተልዩ፣ እቲ ጸዋዒ ኣሎ። እንታይ እየ ከርኢ ደልየ? ጸዋዒ እግዚኣብሔር እዩ። እቲ ዝጽውዕ እግዚኣብሔር እዩ። ቃል ኣምላኽ እንታይ ይብለና? ኣብ ፊልጵ 3:14 ናይ ላዕሊ ጽውዓ ይብል። ናይ ላዕሊ ጽውዓ። ኣብ ዕብራውያን 3:1 ኸዓ ሰማያዊ ጽውዓ ይብል። ሕጂ ካብዚ ቃል እዚ እንታይ ኢና ንርኢ? ናይ ላዕሊ ጽውዓ፣ ሰማያዊ ጽውዓ ክብል ከሎ ናህና ጽውዓ ምንጩ በዩ? ሰማይ እዩ። ጸዋዒና መን እዩ? እግዚኣብሔር እዩ። ምናልባት ሰብ መስኪርልና፣ ሰብ መጺእና ክኸውን ይኽእል። እሱ ግን መልእኽተኛ እዩ። እቲ ንዕኡ ዝለኣኸ መን እዩ? እግዚኣብሔር እዩ። ንጽውዓና ረዚን ዝገብሮ ጸዋዒና እግዚኣብሔር ስለ ዝኾነ እዩ። ፕራይም ሚኒስተር ናብ ቤተ መንግስቲ ጸዊዑ እኳን፣ ምናልባት መሳርሕትኻ ሻሂ ንስተይ ኢሉ ጸዊዑ እኳን፣ ሓደ ግብረ መልሲ ትህብን ኢኻ። ነቲ ብፍርሓት፣ ነቲ ከመይ ኢሉ ኾነለይ፣ ነቲ ከመይ ኢሉ ዘኪሩኒ፣ ከመይ ኢሉ ፈሊጡኒ፣ ኣነ ነዚ በቅዕ ድየ ኢልካ ኣብ ብዙሕ ሸቐልቀል ኢኻ ትኣቱ። እቲ ግን ሸቐልቀል ኣይትብለሉን ኢኻ። ናብቲ ጽዋዕኹም እሞ ተመልከቱ ይብል ቃል ኣምላኽ። ጽዋዕኻ ክትጥምት ከለኻ ነቲ ጸዋዒ ኢኻ ትዝክር። እቲ ጸዋዒ እግዚኣብሔር እዩ። ነዚ እዩ ኸዓ እቲ ጽዋዓ ኣማኒ ረዚን ዝገብሮ። ብሉጽ ጽዋዓ እዩ። ነዚ ተረዲኡ እዩ ሃዋርያ ጳውሎስ ነቲ ጽዋዕኹም፣ ቃል ኣምላኽ እንታይ ይብለና? ነቲ ተጸዋዕኩምሉ ጽዋዓ ብቑዓት ኮንኩም ክትመላለሱ እምዕደኩም ኣለኹ። ጽቡቕ ነገር እዩ እግዚኣብሔር ዝገበረልካ ምጽብጻብ። ጽቡቕ ነገር እዩ እግዚኣብሔር ዝገበረልካ ምፍላጥ። ጽቡቕ ነገር እዩ እግዚኣብሔር ዝገበረልካ ኣሚንካ ክሌም ምግባር። ዝናተይ እዩ ምባል ብጣዕሚ ጽቡቕ ነገር እዩ። ግን ተራ ኣለካ ከም ኣማኒ። ትህቦ ግብረ መልሲ ኣለካ። ንሱ ኢና ክንርኢ ሎሚ። ጽዋዓ እዚ ሙሉእ ንሙሉእ ካብ እግዚኣብሔር ዝነቅል እዩ። ሙሉእ ንሙሉእ ምንጩ እግዚኣብሔር እዩ። ካብ እግዚኣብሔር ዝብገስ እዩ። ኣነ ከምዚ ስለ ዝኾንኩ፣ ኣነ ኣገልጋሊ ኮይነ፣ ጓለይ ከዓ ኣማኒት ተኾነት፣ ኣቦይ ኣገልጋሊ ስለ ዝነበረት፣ ኣደይ ከዓ ከምኡ፣ ኣነ እኮ ከምዚ እየ። ከምኡ ዝበሃል የለን። ርትዒ ካብ እግዚኣብሔር እዩ። ርትዒ ካብ መንፈስ ቅዱስ እዩ። ጽዋዓ ካብ ኣምላኽ እዩ። ወለድኻ ኣመንቲ ስለ ዝኾኑ፣ ነቲ ቃል ክትፈልጥ ወይ ነቲ ቃል ክትርዳእ፣ ካብ ክፉእ ክትሕሎ ዕድል ረኺብካ ክትከውን ትኽእል። እታ ናይ መወዳእታ ግን፣ እታ ጽዋዓ ግን ካብ እግዚኣብሔር እያ። ደቂ ኣገልገልቲ ኮይኖም እኮ ኣብ ክንደይ ሕማቕ ነገር ዝኣትዉ ኣለዉ እኮ። ኣብ ክንደይ ክፉእ ነገር ዝርከቡ ኣለዉ እኮ። ከምኡ ይኮነን። ጽዋዓ ካብ እግዚኣብሔር እዩ። ኣምላኽ ዝተመስገነ ይኹን። ቃል ኣምላኽ ኩሎም ሓጢኦም ክብሪ ኣምላኽ ስኢኖም እንተኢሉ ተደምዲሙ። ንሓጥእ ሰብ ዝልውጥ፣ ንሓጥእ ሰብ ሞት ንዝተመደቦ ሰብ፣ ሞት ንዝተፈርዶ ሰብ፣ እቲ ናይ ሞት ትእዛዝ ቀይሩ ህይወት ሂቡ ብህይወት ነበር ዝብል እግዚኣብሔር ጥራይ እዩ። እግዚኣብሔር ጥራይ እዩ ታሪኽ ዝልውጥ። ቃሉ ከም ዝነገረና እግዚኣብሔር ክጽውዕ ከሎ ብዕላማ እዩ ዝጽውዕ፣ ብናቱ ምኽሪ እዩ ዝጽውዕ። ገለ ገለ ቃል ክንርኢ ኢና። ካልኣይ ጢሞቴዎስ 1:9። እግዚኣብሔር ክጽውዕ ከሎ ብዕላማ፣ ክጽውዕ ከሎ ብምኽሪ ከም ዝገብሮ ኢና ክንርዳእ። እቲ ጽዋዕና ክሳዕ ክንደይ ረዚን ምዃኑ ከነስተውዕል ምእንቲ እዚ። እስኪ ካልኣይ ጢሞቴዎስ 1:9 ከምዚ ይብል፣ ኣምላኽ ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋን ኣድሓነና፣ ብቅዱስ ጽዋዓ እውን ጸዋዓና እምበር ብግብርና ኣይኮነን። 100% ካብ ላዕሊ እዩ። ካብ ላዕሊ እዩ። ብሽምኪ ፈሊጡኪ፣ ብሽምካ ፈሊጡካ። ብምኽሪ፣ ብዕላማ፣ ብፍቕሩ ተደሪኹ፣ ካብ ጸጉኡ እተላዕለ ኸዓ ጸዊዑካ። ዘገርም። ሕጂ ኩሉ ሳዕ ክንዝክሮ ከለና፣ ጽዋዕና ክንሓስብ ከለና፣ ምሕረት እግዚኣብሔር እዩ። እግዚኣብሔር ዝድርኾ ምሕረቱ እዩ። እግዚኣብሔር ዝድርኾ ፍቕሩ እዩ። ከምዚ ዝገሊጽዎ ዘሎ ኣምላኽ ብፍቓድ ርእሱን እዩ ዝብል ዘሎ። ብፍቓድ ርእሱን በቲ ብክርስቶስ የሱስ ቅድሚ ዘመናት ዓለም እተዋህበና ጸጋን ኣድሓነና እምበር፣ ኣድሒኑና ብቅዱስ ጽዋዓ እውን ጸዋዓና እምበር ብግብርና ኣይኮነን ይበል። ስለዚ ጸጉኡን ፍቕሩን ምሕረቱን ክድርኾ ከሎ፣ እስኪ ኣብ ኤፌሶን 1:4 ኸዓ፣ ኤፌሶን 1:4፣ ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን ቅድሚ ምስራት ዓለም ብእኡ ዝሓረየና፣ ከምቲ ብፍቕሪ፣ እቲ ናህና ሕሬት፣ እቲ ናህና ጽዋዓ፣ እቲ ናህና ሕሬት መዓስ እዩ? ቅድሚ ምስራት ዓለም እብል ኣሎ። ምስጢር እዩ። ከየለና ዝነበረ ነገር እዩ። ከምቲ ንእርምያስ ዝተባህለ፣ "ማህፀን ኣዴኻ ከይደኮንኩኻ ፈለጥኩኻ።" የለን እኮ። እርምያስ ዝበሃልሲ ድቂ እኮ የለን። ድቂ ከየለስ ብኣምላኽ ተፈሊጡ። እዚ ልዕሊ ምርዳእና እዩ፣ እግዚኣብሔር ግን ይኽእል እዩ። ኣብ ማህፀን ምስ ደኮንኩኻ ኸዓ ቀደስኩኻ ኢሉ። እግዚኣብሔር ተፈትዩ፣ ካብኡ ዝነቅል ነገር እዩ። እርምያስ ሲ፣ እርምያስ ከየለስ ንእግዚኣብሔር ዝስሕብ ኣብ እርምያስ እግዚኣብሔር ከመይ ገይሩ ክርኢ ኽእል? የለን እኮ እርምያስ። ኣብዚ ኸዓ ቅድሚ ምስራት ዓለም እዩ ዝብል ዘሎ። ሕጂ ሙሉእ ንሙሉእ ንእግዚኣብሔር ክብሪ ክንህብ ምእንቲ እዩ። ክብሪ እግዚኣብሔር ከይንሰርቕ። ካብኡ እዩ። ኩሉ ካብኡ፣ ብእኡ፣ ንዕኡ እዩ። ኣምላኽ ዝተመስገነ ይኹን። ኩሉ ካብኡ። ምቃል የብልካን። ኣብ ጽዋዓ እቲ ኣብ ኢሳያስ 64:5 ጽድቅና ኢሉ፣ ጽድቅና፣ እቲ ንሕና ጽድቂ ኢልና ንቖጽሮሲ ጽዩቕ ክዳን እዩ። ጽዩቕ ክዳን። ከምዚ ደም ዘለዎ ክዳን ማለት እዩ። ሓጢኣትና ከም ንፋስ ይብቁጸና ኣሎ። ንሕና ከም ቆጽሊ ቀምሰልና ይብል። ሓጢኣትና ኸኣ ከም ንፋስ ይብቁጸና ኣሎ። ናይ ሰብ ነገር እሱ እዩ። እግዚኣብሔር ግን ነዚ ከምዚ ዝበለ ሰብ፣ ዝቐለለ ሰብ፣ ዝፈኾሰ ሰብ፣ ዝኾነ ነገር ናብትን ናብትን ዘጋላትሞ ሰብ እግዚኣብሔር ይጽውዕ። እግዚኣብሔር ካብ ከምዚ የልዕል እሞ ተመሊሱ ሰብ ነዚ ከምዚ ዝበለ ህይወት ርእዩ ኣነ እኮ ክብል ከሎ ዕሽነቱ ጥራይ እዩ ዘርኢ። ዕሽነት። ኣብ ሮሜ 8:28 እውን ቃል ኣምላኽ እንታይ ይብለና? ነቶም ንኣምላኽ ዘፍቅርዎ ከም ምኽሩ ኸኣ ተጸውዑ። እግዚኣብሔር ከም ምንታይ እዩ እተጸውዑ ይብለና? ከም ምኽሩ እተጸውዑ። ኣብቲ እንግሊሽ according to his purpose፣ according to his purpose፣ ከም ዕላምኡ፣ ከም ናቱ፣ ከምዚ እግዚኣብሔር ሲ ሃንደፍ ኢሉ ዝገበሮ ኣይኮነን። ብዕላማ ንእከለ በዚ ግዜ እዚ፣ ንእከሊት በዚ ግዜ እዚ፣ ብመደብ፣ ብዕላማ። ዕላማ እግዚኣብሔር ከኣ ዝዕንቅፎ የለን። ኣብዚ ምህላውና ዕላምኡ ክጸንዕ ዝፈተወ እግዚኣብሔር ህያው ስለ ዝኾነ ኣምላኽ ይመስገን። ሓንቲ ጥቕሲ ክንርኢ ኢና፣ ብፍላይ በዚ ልብና ክመልእ ኣምላኽ ዝተመስገነ ይኹን። ኣብ ቀዳማይ ጴጥሮስ ምዕራፍ 1 18 ጀሚርና ክሳብ 20 ዘሎ ክንርኢ ኢና። ካብቲ ካብ ኣቦታትኩም እተቐበልኩሞ ከንቱ ንብረትኩም ከም ብደም እቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋእ ነገር ብብሩር ወይስ ወርቂ ከም ዘይደሓንኩም ትፈልጡ ኢኹም። ንሱ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኹም ተጋህደ። ቅድሚ ምስራት ዓለም፣ ዓለም ከይተሰረተት፣ ዓለም ቅድም ተሰሪታ፣ ድሕሪኡ ኸኣ ሰብ ተፈጢሩ፣ ግን ዓለም ቅድሚ ምስራታሲ፣ እዚ ናይ ምድሓን ነገር፣ እዚ ናህና ናይ ምጽዋዕ ነገር ብኣምላኽ ተመዲቡ። እግዚኣብሔር ዝተመስገነ ይኹን። ስለዚ ዕብየት ጽዋዓና ክንርዳእ፣ ጽዋዓና ምሉእ ንምሉእ ከኣ ብምኽሪ ኣምላኽ፣ ብመደብ ኣምላኽ፣ ብዕላማ ኣምላኽ፣ ከም መጠን ሕያውነቱ፣ ብምሕረቱ ተደሪኹ፣ ካብ ጸጉኡ ዝተላዕለ ከም ዝገበሮ ከኣ ኣጸቢቕና ከነስተውዕል ይግብኣና። ናበይ እዩ ጸዊዕና? እግዚኣብሔር ናበይ እዩ ጸዊዕና እንተልና፣ ሓንቲ ቃል ክንርኢ ኢና። ኣብ ቀዳማይ ቆሮንቶስ ምዕራፍ 1 ፍቕዲ 9 ከም ዝብል ቃል ኣሎ። እቲ ናብ ሕብረት ወዱ ኢየሱስ ክርስቶስ ጎይታና ዝጸውዓኩም ኣምላኽ እሙን እዩ ይብል። ናበይ ኢና ተጸዊዕና? ናብ ሕብረት ወዱ ጎይታና ኢየሱስ ክርስቶስ ዝጸውዓኩም፣ ንሱ ቦኽሪ፣ ንሕና ኸኣ ኣሕዋቱ። ንሱ ናይ ብሓቂ ውሉድ፣ ንሕና ኸኣ ከም ውሉድ እግዚኣብሔር ተቐቢሉና ብክርስቶስ ማለት እዩ። ናብ ሕብረት ወዱ ክብል ከሎሲ ንክርስቶስ፣ ንኣምላኽ ወረስቱ፣ ንክርስቶስ ከኣ መዋርስቱ። ኣብቲ ክርስቶስ ዘለዎ ዘበለ ንሕና እውን ኣብኡ ክንከውን። ከምቲ ወንጌል ዮሃንስ ምዕራፍ 15 ዘሎ፣ ንሱ እቲ ናይ ብሓቂ ጉንዲ ወይኒ ኣነ እየ፣ ተኻሊኡ ኸኣ ኣቦይ እዩ፣ ንስኻትኩም ከኣ ጨንፈር ኢኹም ክብል ከሎ ንርኢ። ረኣዩ እሞ፣ እታ ጉንዲ እቲ ጨንፈር ጽባቐኣ እዩ። ስለዚ ናይቲ ጨንፈርን ናይቲ ጉንድን ምጥባቕ ምጽናዕ፣ እቲ ጉንዲ ደልየ እዩ፣ ኣቦ ደልየ እዩ። እቲ ጨንፈር ክልምልም ከሎ፣ ክዕምብብ ከሎ፣ ክፈሪ ከሎ፣ ነቲ ጉንዲ መዓርግ እዩ፣ ነቲ ተኻሊኡ ኸኣ ጻማ እዩ። ናብ ሕብረት ወዱ ዝጸውዓና ኣምላኽ ንሰብ ቆሮንቶስ ምስቲ ኩሉ ድኻሞም፣ ምስቲ ኩሉ ሕውስውስ ዝበለ ናብርኦም ግን ተጸዋዕኩምሉ ናበይ ይብሎም ኣሎ? ናብ ሕብረት ወዱ ጎይታና ኢየሱስ ኢኹም ተጸዊዕኩም። ተጸዊዕኩም ይብሎም ኣሎ። ናቱ ጽድቂ ናህና ጽድቂ፣ ናቱ ቅድስና ናህና ቅድስና ክኸውን እግዚኣብሔር ብክርስቶስ ክርእየና ኣምላኽ ዝተመስገነ ይኹን። ኣብ ቀዳማይ ተሰሎንቄ 2:12፣ ቀዳማይ ተሰሎንቄ 2:12 ናበይ ጸዊዕና ዝብል ክንርኢ። Sorry. ተጋግየ ኣለኹ መስለኒ። እወ፣ 11ን 12ን ብሓንሳብ እየን ዘለዋ። ከምቲ እትፈልጥዎ ነቲ ንመንግስቱን ክብሩን ዝጸውዓኩም ኣምላኽ ብቑዓት ኮይንኩም ክትመላለሱ ይብል። ንምንታይ ጸዋዓና ብል ኣሎ? ብዚ ኸዓ ወይ ናበይ ጸዊዕና ብል ኣሎ? ናብ መንግስቱን ክብሩን። ክብሩ ተማቐልቲ፣ ኣብ መንግስቱ ኸዓ ወረስቲ። እታ መንግስቱ ጀሚራ ኣላ፣ ብምልኣት ከዓ ክትግለጽ እያ። ዘለዓለማዊት መንግስቲ፣ ዘይትሓልፍ መንግስቲ፣ ዘይትበርስ መንግስቲ። ንጉሳ ዘለዓለማዊ፣ እታ መንግስቲ ከዓ ዘለዓለማዊት። ስለዚ እቲ ጽዋዓ ናበይ እዩ? ናብ መንግስቱን ክብሩን ዝጸዋዓኩም እሞ ነዚ ብቑዓት ኮይንኩም ክትመላለሱ እናበለ ንነፍሲ ወከፍኩም ኣቦ ንውሉዱ ከመይ ጌርና ንምዕደኩምን ነፋጥነኩምን ንምስክረልኩምን ነበርና። ብቑዕ ዝገብረካ እዚ ቃል ኣምላኽ እዩ። ብቑዕ ዝገብረካ እቲ መንፈሱ እዩ፣ እቲ ዝህበካ ጸጋ እዩ። ምስ ናትካ ምእዛዝ ተደሚሩ ማለት እዩ። ኣብ ገላትያ 5:13 እውን ኣሕዋተየ ንስኻትኩም ንሓርነት ጽዋዓት ኢኹም ይብል። እግዚኣብሔር ዝተመስገነ ይኹን። እግዚኣብሔር ክጽውዕ ከሎ ንምንታይ እዩ? ንሓርነት። ካብ ዝጸቕጠካ፣ ባርያ ክገብረካ ካብ ዝደሊ ነገር ኩሉ ሓራ ኮይንካ ክትመላለስ። እቲ ናብ ሕብረት ወዱ ዝጸውዓኩም ኣምላኽ እሙን እዩ ክብል ከሎ፣ እቲ ዝጀመሮ ክሳዕ ምዕራፉ ከብጽሖ እዩ። ንሱ እሙን እንዲኡ፣ ነቲ እሙን ኣምላኽ እሙን ምዃን ግን ካብ ነፍሲ ወከፍ ይጽበይ። እግዚኣብሔር ይጽበይ። ነቶም እሙናት እግዚኣብሔር እሙን እዩ። እሱ እሙን እዩ። እሱ ጸዋዒ፣ እቲ ዘበገሶ ነገር ከዓ ኣብ ምዕራፉ ከብጽሖ እግዚኣብሔር እሙን እዩ። ምንም ዘሰክፍ ዘፍርሕ ነገር የለን። ክትፈርሕ እንተኾይንካ ንርእስኻ ኢኻ ትፈርሕ፣ ንግብርኻ ኢኻ ትፈርሕ፣ ንምርጫኻ ኢኻ፣ ንውሳኔኻ ኢኻ ትፈርሕ። ምስ ፍቓዱ ምስ ቃሉ ዝጻረር ከይትውስን፣ ንእግዚኣብሔር ባህ ዘየብል ነገር ከይትውስን። ተዘየሎ እግዚኣብሔር እሙን እዩ። እቲ ንኽብሪ ዝጸውዓካ ከኽብረካ እዩ፣ ምንጉ ይገድፈካ እዩ። እቲ ንመንግስቱ ዝጸውዓካ ኣብ መንግስቱ ተኺሉ ንዘለኣለም ከንብረካ እዚ እዩ። ክጽውዕ ከሎስ ነዚ እግዚኣብሔር ከዓ ኣይጠዓስን እዩ። ኣይጠዓስን እዩ እግዚኣብሔር። ሕጂ ንምንታይ ኢና ተጸዊዕና? ናብኣ ናብታ ርእስተይ ክምለስ። ጽዋዓና ብቑዓት ኮይንና ክንመላለስ። ብኸመይ ኢና ብቑዓት ኮይንና ንመላለስ? ተራ ኣለና ኣሕዋተይ፣ ሸለል ከይንብል። ተራ ኣለና። ብምርጫና ተሓጒስና ፈቲና ንሱ ብዝህበና ጸጋ እንኸዶ ኣካይዳ ኣሎ። ኣካይዳ ኣሎ። ሕራይ እንተልካዮ ንእግዚኣብሔር ብመንፈስ ተተመላሊስካ እናበረኽካ እናወጻእካ ክትከይድ ኢኻ። ናብቲ እግዚኣብሔር ዝደለየካ ናብኡ እናደየብካ እናበረኽካ ክትከይድ ኢኻ። ሓጢኣት እናተለማመድካ እንተኾይኑ የለን፣ ኣይሕሰብን እዩ፣ ኣይባህሪእን እዩ ንእግዚኣብሔር፣ ኣይርከብን እዩ እግዚኣብሔር ኣብኡ። ስለዚ ጽዋዕና ንቕድስና እዩ። ቀዳማይ ነገር ንቕድስና። እግዚኣብሔር ክጽውዕ ከሎ ካብ ዓለም ክፈልየና እዩ። ካብ ዓለም። እቲ ዝጸውዓኩም ቅዱስ እዩ እሞ ንስኻትኩም ከኣ ብኹሉ ንብረትኩም ቅዱሳን ኩኑ። እዚ ናይ ሓድሽ ኪዳን ቃል እዩ፣ ሕጊ ኣይኮነን። ክትቅደስ ዝገብረካ እቲ ውሽጥኻ ባዕሉ ዘበገሶ ቅድስና እዩ። ኣብ ውሽጥኻ ክትቅደስ ዘኽእለካ ሓይሊ ኣቐሚጡ ኣሎ እግዚኣብሔር። ከምዚ ዒሕ እናበልካ ትገብሮ ኣይኮነን። ስለዚ ቃል ኣምላኽ ብለና ኣብ ዕብራውያን 4:12፣ ሶሪ፣ ተዘይተጋግየ ወይ ተዘይገላቢጠዮ፣ 4:12 ኣይኮነን፣ 12:14፣ ዕብራውያን 12:14 መስለኒ። ብዘይ ቅድስና ሓደ እኳ ንእግዚኣብሔር ክርእዮ ኣይኮነሉን እዩ እሞ፣ ንቅድስናን ንሰላም ምስ ኩሉ ሰብን ሰዓብወን። ከምዚ ልብኻ ዓይንኻ ተኺልካ ትጎዮ፣ ልክዕ ከምኡ እዩ፣ ትሰዓብዎ ዝብል። ተዘየለኸ ብዘይ ቅድስና ንእግዚኣብሔር ክትርእዮ ኣይኮነልካን እዩ፣ ኣይባህርዩን እዩ ንሱ። ቅዱስ እዩ ንሱ፣ ኣብ ቅዱስ ነገር እዩ ከዓ ዝርከብ። ስለዚ ጽዋዕና ንቅድስና እዩ። ከምዚ እናተሓዋወስካ ምኻድ ክሳራ እዩ፣ ክሳራ። ከምኡ ክንከውን ኣይደልን እዩ። እዚ ከዓ ንጽዋዕና ዝምጥን ኣይኮነን። ጽዋዕና ሰማያዊ እዩ። በቲ ሰማያዊ ጽዋዕ ሰማያዊ ናብራ ኣብዚ ንነብር። ኣምላኽ ይመስገን። የኽእል እዩ እግዚኣብሔር። ቃል ኣምላኽ ኣብ ቀዳማይ ጴጥሮስ 2:9 እውን ነቲ ካብ ጸልማት ናብ ዘገርም ብርሃን ዝጸዋዓኩም ይብል። ኣምላኽ ይመስገን። ደግነቱ ምእንቲ ክትነግሩ ይብል። እግዚኣብሔር ይመስገን። ትቕደሰሉ ከምዚ ሓውና ክብለና ዝጸንሐ ሕጂ ደግነቱ ትነግር። ካልእ እኮ ይበለን፣ ኪድ ኣምላኽ ዝገበረልካ ንገር እዩ እኮ ዝብል። ተጨኒቕካ ነርካ፣ ርሂውካ ድዩ፣ ሰላም ዶ ረኺብካ? ኣብ ኣምላኽ መጺአ ሰላም ረኺበ በል፣ እኹል እዩ። መንሽሮ ድዩ ነይሩ እግዚኣብሔር ኣልይዎ? መንሽሮ ሓሚመ ነይረ፣ በቃ ሓካይም ክኣልይዎ ዘይክእሉ፣ ኣብ ጎይታ ተኣሚነ፣ ንሱ ከዓ ብሽሙ ፈዊሱኒ። ኢየሱስ እኮ ህያው እዩ። ሎም እውን ክገብር እኽእል እዩ። እንታይ ትፈልጥ? ሓቂ ስለ ዝኾነ እቲ ምስክርነትካ ብኣ ኣቢሉ መንፈስ ቅዱስ እንታይ ክገብር ከም ዝኽእል ንዑ ሕደጎ። ሰረባ ብምጽብባቕ፣ ገለ ከምዚ ሜቶድስ ብምጽናዕ ዝኸውን ኣይኮነን። መንፈስ ቅዱስ ብሓንቲ ቃል ህይወት ሰብ ክልውጥ ይኽእል እዩ። ሓቀኛ ጥራይ ኩን፣ ተገብረልካ ጥራይ ንገር። ተረዳእካ፣ ዝበጻሕካዮ ነገር ንገር። ደግነት እቲ ካብ ጸልማት ናብ ብርሃን፣ ናብ ዘገርም ብርሃኑ ዝጸውዓኩም ምእንቲ ክትነግሩ። ኣቱም ሰባት፣ ሎሚ እኮ ለሚ ፍንፉን ነገር እናገበሩ ንዕኡ ይምስክሩልና ኣለዉ ንዓና። እቲ ፍንፉን ነገር ክዛረቡ ኣይሓፍሩን። ከመይ ዝበለ ብሉጽ ሓቂ፣ ረዚን ሓቂ ሒዝና፣ ህይወት ዝልውጥ ሓቂ ሒዝና፣ ንሕና ኣፍና ክዕበስ ፍቓድ ኣምላኽ ኣይኮነን። ተገብረልና ሰባት ኢና። እስኻትኩም እዩ ሕሩይ ወለዶ፣ ቅዱስ ህዝቢ፣ ካህናት ኣምላኽ፣ ናይ መንግስቱ ካህናት፣ ጥሪት እግዚኣብሔር ኢኹም። እንታይ ክትገብሩ? ተገብረልኩም ደግነት ክትነግሩ። ነቲ ካብ ጸልማት ናብ ዘገርም ብርሃኑ ዘግዓዘኩም ኣምላኽ ደግነቱ ክትነግሩ። ኣንታ ኣነ ከምዚ ነይረ፣ እግዚኣብሔር ከምዚ ገይርለይ። ጎይታ የሱስ ይባርኽኩም። ፍቖዶ ፍቖዶ ጎደናታት እናወጻእኩም ትምስክሩ ዘለኹም። ናይ ሓብትና ኣዜብ ርእየዮ ቪድዮኣ። እግዚኣብሔር መመሊሱ ጸጋ የብዝሓልኪ። ሓውና ሳሚ፣ ሓውና ሰሎሞን፣ ኩልኹም እዞም ናይ ምስክርነት፣ ኣምላኽ ዝፈልጠኩም ከኣ ብስውር ከኣ ከምኡ ትገብሩ፣ እግዚኣብሔር መመሊሱ ጸጋ የብዝሓልኩም። ነዚ ኢኹም ተጸዊዕኩም ደግነቱ ክትነግሩ። ትቕደሰሉ ደግነቱ ትነግር። እግዚኣብሔር ዝተመስገነ ይኹን። ኣብ ቤተ ክርስቲያን ኣብ ህይወት ሰብ ዘይቅዱስ ነገር ክኣቱ ከሎ እቲ ቅዱስ ስፍራ እናለቐቐ እዩ ዝኸይድ። ብፍቓድካ ዘይቅዱስ ነገር ከተእቱ ከለኻ እቲ ቅዱስ፣ እቲ ክቡር ምስቲ ነውራም ዝኾነ ነገር ሓቢሩ ክነብር ስለ ዘይክእል ስፍራ ሓድግ፣ ጭዋ እዩ ንሱ። ዝኾነ ኣርቲክል ኣንብብ ነይረ። እዛ ዩናይትድ ቸርች ትበሃል ኣብ ካናዳ ኣብ ሰሰሙን ሓንቲ ቸርች ትዕጾ። ትርድኡኒ ደለኹም? ኣብ ሰሰሙን ሓንቲ ቸርች ትዕጾ። ኣብ ካናዳ ኣብ ዓመት 900 ዝኾና ቸርችታት ትዕጸዋ ብሓፈሻ። ኣብ ኣሜሪካ ካብ 6,000 ክሳብ 10,000 ቸርችታት ይዕጸዋ ኣለዋ። እግዚኣብሔር ስለ ተለወጠ ድዩ? እግዚኣብሔር ኣይልወጥን እዩ። ንሱ እሙን እዩ። እኹል ሓይሊ ኣለዎ። ንህዝቡ ሓይሊ ዕጢቑ ጸጋ ሂቡ መንግስቱ ከስፍሕ ባህጉ እዩ፣ ድልየቱ እዩ። ግን ሰባት ብፍታዎም ንኻልእ ነውሪ ዝኾነ ነገር ደገ ክኸፍቱ ከለዉ እግዚኣብሔር ይሓድግ። መንፈስ ቅዱስ ይእለ። ብዘይ መንፈስ ቅዱስ ከኣ ተረካቢ ወለዶ ዘይብለን ይተርፋ። እግዚኣብሔር ካብዚ ይሰውረና። እዞም ሰባት እዚኦም ኣብ ሓደ እዋን ኣብ ሓደ ምዕራፍ ብመንፈስ ዝቀጻጸሉ ዝነበሩ ሰባት እዮም። ስለዚ ኮምፕሮማይዝ ክትገብር ምስ ጀመርካ ነገራት ይባላሹ። ኩሉ ሳዕ መዐቀኒ እምነትና፣ ውሳኔና፣ ኣምልኾና ቃል ኣምላኽ ክኸውን ኣለዎ። ናይ ሰባት ሞራል፣ ናይ ሰባት ሕጊ ተሓዊሱ እዩ ዕርቃና ኣትሪፍዋ ንቤተ ክርስቲያን ማለት እዩ። ናብ ኤፌሶን ክንምለስ እሞ እንታይ ኢልዎም? ብፍላይ ሃዋርያ ጳውሎስ ነቲ እተጸዋዕኩምሉ ብቑዓት ኮይንኩም ክትመላለሱ እምዕደኩም ኣለኹ። ብዙሕ ነገር ክህሉ ክእል እንድዩ፣ ንምንታይ ኢና ተጸዊዕና ዝብል፣ ብፍላይ በዛ ናይ ኤፌሶን ኮንቴክስት ተኸናያ ግን እንታይ ይብል? ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተጻወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። ተጋደሉ፣ ክትሕልውዎ ተጋደሉ። ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። እቲ ጽውዕ ብቓል ኮነ ብግብሪ ኮነ ሓድነት ንምሕላው ተጋደል እዩ ተባሂሉ። ተጋደል። ሓድነት ማሕበር ንምሕላው፣ ሕብረት ቅዱሳን ንምሕላው ተጋደል። ሕጂ ስቕ ኢልካ ተጠሚሩ ሰተት ኢሉ ዝኸይድ ኣይኮነን። ብዙሕ ማዕበላት፣ ብዙሕ ፈተናታት ተጻባኢ ዘለዎ ሕብረት እዩ እዚ። ስለዚ ተጋደል ክብል ከሎ፣ ነፍሲ ወከፍ ኣማኒ ብሓሳብ፣ ብቓል፣ ብግብሪ ዝሓስቦ፣ ዝዛረቦ፣ ዝገብሮ ነቲ ማሕበር ዝጠምር፣ ብኹሉስ ክጋደል። ገድሊ ዝብል ቃል ብኻልእ እንዲና ንሰምዖ ነርና። ናይ ብሓቂ ኸዓ ብግብሪ ገድሊ ዝስ ትብሎ በቲ ዝሓለፍዎ ኩነታት ክትርኢ ከለኻ፣ ንዓና ኸዓ ተጋደሉ ተባሂልና ኣለና። እንታይ ንምግባር? ሕብረት ኣመንቲ ብማእሰር ሰላም ጌርካ ንምሕላው። ሎሚ ብዝሓስቦ፣ ሎሚ ብዝዛረቦ፣ ሎሚ ብዝገብሮ ማሕበር ከምዚ ብፍቕሪ ተጠሚራ ሰጢማ ክትቅጽል ድየ ኮንትሪቢዩት ዝገብር ዘለኹ፣ ዝግብኣኒ ዝውፊ ዘለኹ፣ ወይስ ንምፍልላይ ምኽንያት ይኸውን ኣለኹ? ነዚ ኢኹም እተጸዋዕኩም እዩ ዝብል ዘሎ። ንምንታይ? ነዚ መንፈስ ሕብረት ብማእሰር ሰላም ጌርኩም ክትሕልውዎ። እዚ እዩ ንጽዋዓኹም ብቑዓት ዝገብረኩም እዩ ዝብል ዘሎ። ንጽዋዓኹም ብቑዓት ኮይንኩም ክትመላለሱ፣ ካብቲ ንጽዋዓኹም ብቑዓት ኮይንኩም ክትመላለሱ ዝገብረኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ከለኹም። ነዚ ግን ዘድሊ ባህርያት ከኣ ልዕሊኡ ይገልጽ። ትሕትና ገልጽ፣ ህድኣት ወይ ትዕግስቲ ገልጽ፣ ፍቕሪ ገልጽ፣ ለውሃት ገልጽ። ትሕት ምባል ስቕ ኢሉ ዝመጽእ ኣይኮነን። እግዚኣብሔር ዝገበረልካ ካብ ምርኣይ ዝመጽእ እዩ። እግዚኣብሔር ካበይ ከም ዘውፅኣካ ካብ ምርዳእ ዝመጽእ እዩ። ንክርስቶስ ብዝፈለጥካዮ መጠን ትሕት እናበልካ ትኸይድ። ስለምንታይ ኢና ነዚ ኣጽኒዑ ሃዋርያ ጳውሎስ ተጋደሉ ዝብለና እንተልና፣ መሰረታዊ ነገር እዩ። እዚ ሕብረት እዚ ማለት እዩ። እዚ ሕብረት እዚ እታ መንግስቲ ኣምላኽ ኣብዚ እያ ዘላ፣ ኣብቲ ሕብረት እያ ዘላ፣ ኣብቲ ሓቀኛ ሕብረት እያ ዘላ። እሞ ጎይታና ኢየሱስ ክርስቶስ ኣብ ዮሃንስ 17 ካብ 20 ክሳብ 23 ኣማሊዱ እዩ ብዛዕባ ሕብረት ክሳዕ ክንደይ ኣገዳሲ ምዃኑ እንርእዮ። ወንጌል ዮሃንስ 17 ካብ 20 ክሳብ 23 ከምዚ ይብል፣ ስለቶም ብቓሎም ብኣይ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘለኹ፣ ስሌና ማለት እዩ። ዓለም ንስኻ ከም ዝለኣኽካኒ ምእንቲ ክትኣምንሲ፣ ዎ ኣቦይ፣ ከምቲ ንስኻ ኣባይ ዘለኻ ኣነ እውን ኣባኻ፣ ከምኡ ድማ ንሳቶም ኣባና ሓደ ክኾኑ፣ ኩላቶም ሓደ ምእንቲ ክኾኑ እልምን ኣለኹ። እዚ ቃል እዚ ብተደጋጋሚ ንርእዮ ክሳብ 23፣ ኣነ ኩሉ ይውድኦን እየ። ኩላቶም ሓደ ምእንቲ ክኾኑ፣ ኩላቶም ሓደ ምእንቲ ክኾኑ ኢሉ ጎይታ ስሌና ጸልዩ ኣቐዲሙ ማለት እዩ። ስለምንታይ እዚ ከዓ ዓለም ብኣይ ክትኣምን ኢሉ? ለካ እቲ ሓደ ምዃን፣ እቲ ብፍቕሪ ምጥማር፣ እቲ ብሰላም ምጥማር ሽዑ መንፈስ ኣምላኽ ዝገብሮ ጻውዒት ኣሎ። መንፈስ ኣምላኽ ዝገብሮ ርትዒ ኣሎ። ኣብ ቤትካ ወይ ኣብ ሕብረት ከምቲ ንሱ ዝደልዮ እቲ ሕብረት ስሙር ክኸውን ከሎ ዓለም ድማ ብኣይ ክትኣምን ይብል። ሓይሊ ወፂእካ ንኽትምስክር፣ ሓይሊ መንፈስ ቅዱስ እውን ሽዑ ሰባት ንኽረትዕ። ድሕሪኡ እውን ጎይታና ኢየሱስ ክርስቶስ ነቲ ኸልካሊ መንደቕ ኣብ ኤፌሶን 2 ካብ 15 ክሳብ 16 ብመስቀሉ ገይሩ ነቲ ጽልኢ ኣብ መንጎ ዝነበረ ኸልካሊ ኣፍሪሱ ነቶም ክልተስ ሓደ ከም ዝገበረ ቃል እግዚኣብሔር ይነግረና፣ ቃል እግዚኣብሔር ይምስክረልና ማለት እዩ። ስለዚ እዚ ሕብረት እዚ ዋጋ እተኸፍሎ እዩ። ጻውዒት በቦ ኣቐዲሙ ዝተመደበ ሰማያዊ ምኽሪ፣ ሰማያዊ ጽዋዕ ጎይታና ኢየሱስ ዘማለደሉ፣ ጎይታና ኢየሱስ ዝሞተሉ እዩ እዚ ሕብረት እዚ። ካብዚ ዝተላዕለ ንሕና ኸዓ ነዚ ሕብረት እዚ ብማእሰር ሰላም ጌርና ክንጠምር፣ በዚ ኸዓ ውሬታ ክንመለስ፣ በዚ ኸዓ ነቲ ጽዋዕና ብቑዓት ኮይንና ክንመላለስ ቃል እግዚኣብሔር ይምዕደና፣ ቃል እግዚኣብሔር ይመኽረና። እቲ ሕብረት መንፈስ ክብል ከሎ እንታይ ማለት እዩ? እቲ ሕብረት መንፈስ ክብል ከሎ ሕብረት መንፈስ ንሕና ነበጉሶ ኣይኮንናን። ሰብ ኣሚኑ ኣብቲ ኣካል ክርስቶስ ምስ መጸ ከምዚ ሓደ መንፈስ ኢኻ ትሰቲ። ቃል እግዚኣብሔር ከም ዝነገረና ኣብ ቀዳማይ ቆሮንቶስ እንተ ዘንብባ፣ ቀዳማይ ቆሮንቶስ 12:13፣ 12:13 ከምዚ ይብል። ቀዳማይ ቆሮንቶስ 12:13፣ ኣይሁድ ወይስ ጽርኣውያን፣ ባሮት ወይስ ጭዋታት እንተኾንና፣ ንሕና ኩላትና ሓደ ስጋ ምእንቲ ክንከውንሲ ብሓደ መንፈስ ተጠሚቕና ኢና እሞ ሓደ መንፈስ ሰቴና ይብል። ሰብ ናብ ጎይታ ክመጽእ ከሎ ማሕተም መንፈስ ቅዱስ ኣብ ክፍሊ ናይቲ ኣካል ክርስቶስ ዝኾነሉ ዕርቡን መንፈስ ቅዱስ ይወሃቦ። ስለዚ ሰብ ናብ ጎይታ ምስ መጸ ኣምላኽ ብመንፈሱ ገይሩ ዝጀመሮ ሕብረት እዩ እዚ ሕብረት እዚ። ንሕና ነበግሶ ሕብረት ኣይኮነን። እቲ ንሱ ብደሙ፣ እቲ ንሱ ብምምላዱ፣ እቲ ንሱ ብመንፈሱ ዝጀመሮን ዝጠመሮን ሕብረት ናይ ምዕቃብ ሓላፍነት ግን ኣለና። ንዕኡ መንተይን ጌርካ ናይ ምኻድ ሓላፍነት፣ ነዚ ኢኹም ተጸዊዕኩም ይብለና። ኣምላኽ ይመስገን። ብመንፈስ ዝተበገሰ፣ ብኣቦ ዝተበገሰ፣ ብወዲ ዝተበገሰ ስሙር ዝኾነ ሕብረት ኣሎ። ነቲ ሕብረት እቲ ግን ሰብ ኣብ ሓደጋ የእትዎ፣ ጸላኢ ኣብ ሓደጋ የእትዎ። ብዙሕ ምጉጅጃል ንርኢ፣ ናይ ሰብ ድኻም እዩ። ጎይታና ኢየሱስ ክርስቶስ ኣብ ማቴዎስ 16 ስለኒ፣ እወ፣ ማቴዎስ 16 ፍቕዲ 18 ካብ ፍርቂ ከንብባ እየ። ንማሕበረይ ከኣ ኣብዛ ከውሒ እዚኣ ክሃንጻ እየ፣ ደጌታት ሲኦል ድማ ኣይሕየልዋን እዮም ይብል። ንማሕበረይ፣ ረኣይ እሞ፣ ንማሕበረይ፣ ናይ ማንም ኣይኮነን ማሕበር፣ ናይ ክርስቶስ እዩ። ንማሕበረይ ኣብዛ ከውሒ እዚኣ ክሃንጻ እየ ኢሉ። ስለዚ ጎይታ ኣብ ስራሕ እዩ ዘሎ። ንሱ እናሃነጸ ንሕና ከነፍርስ ከይንርከብ ግን ንጠንቀቕ። ብጣዕሚ ከቢድ እዩ እዚ። ሃዋርያ ጳውሎስ ክምዕደና ከሎ ኣብ ቀዳማይ ቆሮንቶስ ምዕራፍ 3 ከምዚ ይብል። ምዕራፍ 3 ካብ ፍቕዲ 10 ጀሚሩ፣ 10፣ 11፣ ብዘይቲ ስሩት መሰረት፣ ንሱ ኸኣ ኢየሱስ ክርስቶስ፣ ካልእ መሰረት ሓደ እኳ ክስርት ዝኽእል የልቦን እሞ፣ ኣነ ከምቲ እተዋህበኒ ጸጋ ኣምላኽ ብልሓተኛ ሃናጺ ኮይነ ነቲ መሰረት ሰረትኩ። ሓደ ካልእ ከኣ ኣብ ልዕሊኡ ይሃንጽ። ነፍሲ ወከፍ እውን ከመይ ገይሩ ከም ዝሃንጽ ይጠንቀቕ። ኣብ ቀዳማይ ቆሮንቶስ ምዕራፍ 2 ፍቕዲ 5 ኣከባቢ፣ እስኻትኩም ህያዋን ኣእማን ኢኹም ይብል። ህያዋን ኣእማን። ስለዚ ጎይታና ኢየሱስ ክርስቶስ ኣብ ምህናጽ እዩ ዘሎ፣ ብኣና ኣቢሉ እዩ ግን ዝሃንጽ። ከምዚ ዘሸግረካ እምኒ ምሽ ኣሎ፣ ዋላ በዚ ይወቕርዎ የሸግሮም፣ በዚ ወቕርዎ የሸግሮም፣ ከምኡ ዓይነት ዘይኮነሲ ምድምድ ዝበለ ህያው እምኒ፣ እሱ ክነድቀካ ከሎ ኣብ ቦታኻ ልኹኽ ኢልካ ትኣቱ ማለት እዩ። ስለዚ እቲ ህንጻ ናይ ጎይታ እዩ። ዋና እቲ ህንጻ ኢየሱስ እዩ። ኣብቲ ናይ ምህናጽ ፕሮሰስ ዘሎ ኸኣ ኢየሱስ ባዕሉ እዩ። ስለዚ ንሕና ኸኣ ተሓባበሩ ኢና ተባሂልና። ተሓባበሩ፣ ነዚ ኢኹም ተጸዊዕኩም። ኣምላኽ ዝተመስገነ ይኹን። ከምዚ እናበለ ነቲ ንሱ ዝጸውዓና ጽውዓ ብቑዓት ኮይንና ክንመላለስ። ሓደ ሓደ ግዜ ነገር ብምንታይ ተበጊሱ ኣበይ ይበጽሕ ክትግምቶ ኣይትኽእልን ኢኻ። ንእሽቶ ነገር፣ ብንእሽቶ ነገር ተበጊሱ በቃ ከምዚ ዓዲ ምሉእ ክበጽሕ ይኽእል እዩ። ሓደ ግዜ ኣብ ቀዳማይ ውግእ ዓለም፣ እታ ጠንቂ ንቀዳማይ ውግእ ዓለም፣ 1914 ዝጀመረ ማለት እዩ። ፍራንስ ፈርዲናንድ ዝበሃል ሓደ ልዑል ናይ ሃንጋሪ ኣውስትርያ ዝነበረ ልዑል ናብ ሰርቢያ ይኸይድ እሞ ምስ ሰበይቱ ኸይድ። ሽዑ ተቃወምቲ ሰርቢያውያን ተኩሶም ይቐትልዎ ንዑ። ተኩሶም ምስ ቀተልዎ ብኡ ንብኡ ሃንጋሪ ውግእ ትእውጅ ኣንጻር ሰርቢያ ማለት እዩ። ሽዑ ሰርቢያ ዓቕሚ ስለ ዘይብላ ንራሻ ርድእነ ትብላ፣ ንእንግሊዝ ርድእነት ትብላ፣ እንግሊዝ፣ ራሻ፣ በልጅም፣ ፈረንሳይ ምስ ሰርቢያ ወገና። ሽዑ እዛ ኣውስትሪያ ሃንጋሪ ወይ ሃንጋሪ ኣውስትሪያ ከዓ ንመን ርድእነት ትብላ? ንጀርመን ርድእነት ትብላ። በዚ ሞት ሓደ ሰብ ቀዳማይ ውግእ ዓለም ተወሊዑ ማለት እዩ። ብጠንቂ ሓደ ሰብ ህድእ ኢሎም ብዕርቂ ክፈትሕዋ ዝኽእሉ፣ ህድእ ኢሎም ዋላ ንሕና ዝግባእ ነገር ንኸፍል ክብሉ ዝግብኡ፣ ክንደይ ሰብ ሞይቱ? 20 ሚልዮን ሰብ ሞይቱ። 20 ሚልዮን ሰብ ኣብ ቀዳማይ ውግእ ዓለም ማለት እዩ፣ ካብ ሰራዊትን ካብ ሲቪልን። እቲ ዝሓንከሰ፣ እቲ ዝሰንከለ፣ እቲ ዝበረሰ ንብረት፣ እቲ ዝበረሰ ኢኮኖሚ ግደፍዎ፣ ማእልያ የብሉን። ን4 ዓመት ብዘላ ዓለም ኣብ ውግእ ተሸሚማ። መበገሲኣ ግን ንእሽቶ ነይራ፣ ክትእለ ትኽእል ነይራ። ስለዚ ኩሉ ሳዕ ከም ውሉድ ኣምላኽ መጠን ንሕና ናይ ሰላም መልእኽተኛታት ኢና፣ ናይ ዕርቂ መልእኽተኛታት ኢና። ከምኡ ምልክት ክንርኢ ከለና ከምዚ ነህድእ ሰባት፣ ነዘሓሕል ሰባት እምበር ኣሽሪፍና ነጓሃህር ሰባት ኣይኮንናን። ነዚ ተጸዋዕናን። ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም ይብል። ስለዚ ንሕና ኣምባሳደራት ክርስቶስ ኢና ኣብዛ ምድሪ እዚኣ። ንሱ ናይ ሰላም ጎይታ እዩ። እሱ ናይ ሰላም መልእኽተኛ እዩ። እሱ መስፍን ሰላም እዩ። ንሕና ከዓ ገበርቲ ሰላም ክንከውን፣ ብሰላም ከዓ ንጠምር ሰባት ክንከውን። ስለምንታይ? ነዚ ኢኹም ተጸዊዕኩም ይብለና። እግዚኣብሔር ዝተመስገነ ይኹን። እምበኣር ሎሚ ሕብረት ኣሕዋት ኣብ ምሕላው ነቲ ጽዋዓና ብቑዓት ኮይንና ክንመላለስ እንተሪኢኹም ኣብቲ ምዕራፍ 4 ንኣና ሓደ ዝገብረናስ ሸውዓተ ነገር ኣብኡ ዘርዚሩ ኣሎ። ሸውዓተ ነገር፣ ሸውዓተ ሰማያዊ ነገር ሓደ ዝገብረና ንኣና። ሰብ ብዝተፈላለየ ምድራውን ግዝያውን ነገር ከማን ኣብ ውሽጢ ማሕበር ኮይኑ ጓጃጀል እዩ። እዚ ፍቓድ ኣምላኽ ኣይኮነን። ሓደ ዝገብረኩም ሸውዓተ ነገር ኣሎ ኢሉ ይዝርዝር። ረአይዎ ኢኹም፣ ሸውዓተ ከዓ ፍጹም ቁጽሪ እዩ። ድሕሪኡ ብመስፈር ውህበት ክርስቶስ ጸጋ ንነፍሲ ወከፍና ተዋሂቡ ኣሎ ይብል። ድሓር ንማሕበር ከዓ፣ እታ ማሕበር ምልእቲ ናብ ክርስቶስ ብፍልጠትን ብምርዳእን እናዓበየት ክትከይድ፣ ናብ ምስሊ ክርስቶስ ተዓብየሉ መገብቲ፣ ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መምሃራን ከም ዝሃበ ከዓ ይዛረብ። እቲ ኩሉ ጸጋታት በብግዚኡ ወይ እውን በብደረጅኡ ክግለጽ እንተኾይኑ፣ እቲ ክቕድም ዘለዎ ስሙር ስጡም ሕብረት ክህሉ ኣለዎ። ነዚ ከዓ ነፍሲ ወከፍ ተርኡ ከበርክት ኣለዎ። ንጸሊ ኩላና። ሃሌሉያ። እስኪ ንጸሊ። እግዚኣብሔር ይመስገን። ኣነ ኣምባሳደር ክርስቶስ እየ፣ ኣምባሳደር ጎይታ እየ። ሃሌሉያ። ጎይታ የሱስ ከምዚ ኢሉ፣ ኣምላኽ ይመስገን። መዓልቲ ኸላ ግብሪ እቲ ዝለኣኸኒ ክገብር ይግብኣኒ እዩ። ሓደ እኳ ክዓየላ ዘይከኣሎ ለይቲ ትመጽእ ኣላ። መዓልቲ ከላ ነቲ እተጸዋዕኩሉ ጽዋዓ ክነብር፣ መዓልቲ ከላ ነቲ እተጸዋዕናሉ ጽዋዓ ክንነብር እግዚኣብሔር ይደሊ ኣሎ። እስኪ ሓንቲ ቃል ከንብበልኩም እየ። ሃዋርያ ጴጥሮስ እቲ መዓልቲ ምቕንጣጠይ ቀሪቡ እዩ ኢሉ ዝመውት ሰብ ንቅዱሳን ዝሃቦ ለበዋ ወይ እውን ዝሃቦ ሕድሪ፣ ዝጸሓፎ ሕድሪ ከንብብ እየ። ኣምላኽ ይመስገን። ጽን ኢልኩም ስምዑኒ ኢኹም። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብእኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂእኩም ተማቓልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ። ኣብ እምነትኩም ደግነት ወስኹ፣ ኣብቲ ደግነት እውን ፍልጠት፣ ኣብታ ፍልጠት ከዓ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት ፍቕሪ ንኹሉ ሰብ። እዚ ነገር እዚ እንተለኩም እና ማዕበለ እውን እንተኸደ ንምፍላጥ ጎይታና ኢየሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። እቲ እዚ ነገር እዚ ዘይብሉስ ካብቲ ናይ ቀደም ሓጢኣቱ ምፅራይ ዝረስዐ ዕውር ነቲ ኣብ ቀረባ ዘሎ ጥራይ ዝርኢ እዩ። ስለዚ ኣቱም ኣሕዋትና ንጽዋዓኹምን ምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩምሲ ከቶ ኣይከተንደልህጹን ኢኹም። ከምኡ እውን ናብቲ ናይ ጎይታናን መድሓኒናን ኢየሱስ ክርስቶስ ዘለዓለማዊ መንግስቲ ምእታው ብምልኣት ክወሃበኩም እዩ። እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ፣ ሃሌሉያ። እስኪ በዛ መዓልቲ እዚኣ ንመጀመርታ ግዜ ኣብዚ ቤት እዚ ዝመጻእካ ወይ ዝመጻእክ እንተለኺ ነዚ ህያው ጎይታ ክትቅበል፣ ቃሉ ክትመሃር ክትፈልጥ፣ ዝተረፈ ዘመንካ ኸዓ ከም ኣምላኽ ከም ጎይታ ንዑ ክትስዕብ፣ ንክርስቶስ ኢየሱስ ከዓ ብፍታውካ ብፍታውካ ክትቅበል እትደልዩ እንተለኹም ኢድኩም ኣርእኒ። ክንጽልየልኩም፣ ክንጽልየልኩም። በዛ ሰዓት እዚኣ እግዚኣብሔር ይጽዋዓኩም ኣሎ። በዛ ሰዓት እዚኣ ንምድሓን፣ በዛ ሰዓት እዚኣ ንዕርቂ፣ በዛ ሰዓት እዚኣ ምሕረት ክገብር እሞ ኣብ ህይወትኩም ሓድሽ ምዕራፍ ክገብር እግዚኣብሔር ይጽዋዓኩም ኣሎ። ነዚ ጎይታ እዚ እኒአኹ ኢልኩም ልብኹም ክፈትሉ። እስኪ ነዚ ጎይታ እዚ በዛ ሰዓት እዚኣ ክቕበል ዝደሊ እንተሎ ሓቢርና ክንጽልየሉ። ምናልባት ኢዱ ምልክት የርእየኒ። ጽልየሉ ዝደሊ እንተሎ ኣምላኽ ይመስገን። እስኪ ንጸሊ። እስኪ እቲ ጽዋዓና ሰማያዊ እዩ። እቲ ጽዋዓና ናይ ላዕሊ ወይ ካብ ላዕሊ እዩ። ጸዋዒና ብዕላማ፣ ብምኽሪ፣ ብመደብ፣ ብፍልጠት ጸዊዕና ኣሎ። ኣብቲ እተጸዋዕናሉ ምኽንያት ከዓ ብቅድስና ክንመላለስ፣ ደግነቱ ኸነውሪ፣ ኣብ ሕብረት ቅዱሳን ከዓ ከም ዝግባእ ብፍቕሪ፣ ብህድኣት፣ ብትሕትና ብምምልላስ ተራና ኸነበርክት፣ ሕብረት ቅዱሳን ተጠሚሩ ክኸይድ፣ ብፍቕሪ ሃልሃል ዝብል ሕብረት ክኸውን፣ ብምቅብባል ዝተሃንጸ፣ ብምክብባር ዝተሃንጸ ሕብረት ክኸውን ተራና ኸነበርክት ጎይታ ጸዊዕና ኣሎ። ንጽዋዓና ብቑዓት ኮይንና ክንመላለስ ሎሚ ርእስና ክንርኢ ግባአና። ብምሕረት ክንመላለስ፣ ብይቕሬታ ክንመላለስ፣ ብፍቕሪ ክንመላለስ፣ እዚ ፍቓድ ኣምላኽ። ሃሌሉያ። ቅዱስን ዘለዓለማውን ዝኾንካ እግዚኣብሔር ነመስግነካ ኣለና። ብሓቂ ክቡር ብዝኾነ መለኮታዊ ጽዋዓ ስለ ዝጸዋዕካና፣ ረኣዩ ውሉድ ኣምላኽ ክንበሃል ኣቦ ኸመይ ዝበለ ፍቕሪ ሃበና። ከምኡ ኢና ኸዓ ተባሂሉ ኣሎ እሞ ውሉድካ ስለ ዝገበርካና፣ ሓሳብካ ንኣና ንነፍሲ ወከፍና ሓሳብ ድሓን ስለ ዝኾነ ነመስግነካ ኣለና። ነፍሲ ወከፍ ነቲ እተጸዋዓሉ ጽዋዓ እሙን ኮይኑ ክመላለስ፣ በቲ ንስኻ ዝሃብካዮ ጸጋ እግዚኣብሔር ንኣኻ ብምፍራሕን ሰናይ ግብሪ ብምግባርን ከዓ ኣብዛ ምድሪ እዚኣ ብርሃንን ጨውን ኮይንና ክንመላለስ ንስኻ ነፍሲ ወከፍና ደግፈና። ስለ ዝነበረና ግዜ ክብሪ ኩሉ ንዓኻ ይኹን፣ በተፍቅሮ ወድኻ ብጎይታ ብኢየሱስ ስም ኣሜን።